blamed the TPLF-aligned forces for initiating the clashes. The competing claims have not been independently verified. But irrespective of that, the military presence on the ground is raising fears. Troops are moving, and residents are bracing for the worst. Reports suggest that residents in Alamata are particularly alarmed, as they say the numbers of soldiers has risen sharply. Alamata sits in the Raya Valley between Tigray and Amhara. It is a disputed area claimed by both. Country was a lohum among Biltsignan, Tigrayan, Kamudamam Samhara, Kabit Queenat Kamat Kamzil, Mediatat, Katsali, Shefenez was a lowarist Ukrainizolo. Fly the Babagam Bars Bahalzolo, Braya, Alamata, Zigbarzolo, Bidronat, Biltsigna, Melkat Hams Gabare, Galegalhams Rosolo, Alamatatnay, Sarawi Tigray, one comes a harame, Abla civil one Hadaga Hams already, Zidma, Netukunatat, Pogri, بلتقنا بزبوتازي جمير وخمزلون بدرونات جيرو نتك متوز خلقناتات كفيلاوي كغدادل يفتن كمزلو يمز نغرو زلو ولا قا تمعربا ميديا بابزبس درجه ناي بلتقنا ترخا وي والناراتيف يمرص انتلو اته غداي تغارو ابزوانزي نغرا بيدوم يزلا نغرا بيدوم يزلا تي ابي احمد كغتفون كمزي كونه كمحروم كمزي كونه تنفاس كبون كم زي كنا فلوتيو تنفاس كبون كبركم قالوا نسو علامو كتفامي نصور زخون علامه يزلو جديو يمجديو وطباديو بعصواديو بدرونديو بميسايلديو علاماناتو نتنا تግራይ ቃልሲ ንመንብርካኺዩ the question is ንሳቶም እንታይ ዓላማናቶም and ክንድምንታይ ነቲ ዓላማናቶም ከተግብሩ ድልውነት ኣለዎም ክንድምንታይ ወሲኖም ቆሪጾም ክብገሱ ይኽእሉ ይትሕቶ እምበርናይ አብይ አሕመድ ንጹር ዝኾነ ዓላማ ይዘሎ ኣብልዕልዮ ነዛ ስልጣኑ ሓደ ካብቲ ንስልጣኑ ይብለኩም ኣለኹ ንኩርሱ ንኹሉ ነታ ቀጻልነት ኣብታ ስልጣን ኪኖ ፋኖ ኪኖ ሸኔ ኪኖ ካልኦት ኩላቶም ዘፍርሆን ዘርዕዶን እንተሎ እዚ ሓይሊ እዚ እዚ ናይ ሓይሊ ናይ ትግራይ እዩ ስለዚ ሓይሊ ናይ ትግራይ ውሁድ ብዝኾነ መንገዲ በታ ሓደ ጽምዶ ዝበሃል ከመይ ኢሉና ተኣሳሰረ ይመጽ ኣሎ ብዓብዩ ድማ ትህወሓት ውዳበ ዘለዎ ሓይሊ ዘለዎ ሃጓፋት ናይ ብልጽግና ጽቡቅ ገይሩ ዝፈልጥ ሃጓፋት ናይ ኢትዮጵያ ዝፈልጥ ንኢትዮጵያ ድማ ዘመሓድር ዝነበረ ስለ ዝኾነ ሽጣራታት ናታ ክፈልጥ ዝኽእል ሓይሊ ስለ ዝኾነ ምኩራጅ ጀነራላት ስለ ዘለዎ ናይ ክዋጋእ ዝኽእል ዓቕሙ ስለ ዘሎ ልዕሊ ኩሉ ድማ ብዝፈልጦ ንኽዋጋእ እኹል ትሩፍ ምኽንያት ፈጢሩሎም ስለ ዘሎ እዛ ጉዳይ እዚኣ ንህወሓት ከይኣለየ ንህወሓት ከይኣጥፈ ንጉስ ክኸውን ወይ ናብ 4 ኪሎ ተረጋጊኡ ክነብር ኣይክእልኒ ህወሓት ብናቱ ሓሳብ ህወሓት ተጠፊኢለይ ምናልባት ነቶም ካልኦት እንተስ ብገንዘብ እንተስ ብሓይሊ እንተስ ብገለ ወላ እንተስ ኣብቲ ዘለዎ ጠጠው ምብባል እውን ከዳኽሞም ምኽኣልኩ ይብል ንሸነ ይኹን ንፋኖ ማለት እዩ ንህወሓት ግን በዚ ገይርዎ ዘሎ መንገዲ ንዓታቶም ዝኣክል እኹል ትሩፍ ምኽንያት ፈጢሩሎም ኣሎ ኣበርቲዖም ክቃለስዎ ልዕሊ ኩሉ ድማ እቲ ምስ ኤርትራ ዘለዎም ዝምድና ኢሉ ዝኣምኖ ዘሎ ጉዳይ ድማ እንተወሲኽካ that's going to be another level ስብስብ የትጥቅ ትግልን ብቸኛ የህልውና ማረጋገጫ አድርጎ ሲወስድ ሰላም ለቡድኑ ህልውና እንደ ስጋት መታየት ይጀምራል። ይህ ከግማሽ ምዕተ ዓመታት በላይ ባስቆጠረው የሴራና የክፋት ታሪክ ውስጥ ከሰላማዊ የፖለቲካ ትግል ይልቅ ከጦርነትና ከግጭት ጋር ተጣብቆ ከታሪክ ስብራቱ መማር የተሳነው ቆሞ ቀሩ የህወሓት ቡድን ሌላኛው ማንነቱ ነው። የጽንፍ ኃይሉ ታሪክና አደረጃጀቱ ከዚህ የጦርነት አዙሪት አንጻር ከምትሪእዎ ዘለኹም ኣብ ጉዳይ ናይ ጽምዶ ዘለዎም ኣተኩሮ ኣብ መዓልታዊ ገለ ካብቲ ሓደ ግዜ ዘይኮነስ ካብ ብዙሕ በቲ ፋና እንተደይ ወፅእ በቲ ኢቢሲ ኢቲቪዲ ወላ whatever the name is ብኸምኡ ዝወፅእ ኣዝዩ ብዙሕ ከምዚ ዓይነት ቪድዮታት ዝወፅእ ብኤኣይ ፕላስ እዛ ስእሊ እዚኣ ዛገለመለ እናገበርካ ዝቕፅል ዘሎ ጉዳይ እዩ ብኻልእ እውን እቶም ካልኦት ሓይልታት ኩላቶም ተወዳዲቦም ይመፁና ኣለው ተሓጋጊዞም ይመፁና ኣለው ግን ኣይክእሉናን እዮም ዝብል ዘረባኻ ትሰምዕ ሲሪየስሊ እቲ ናቶም ደሉዥን ንበይኒ እዩ ኣብዚ ካ ስምዕዎ ለንቀነ ሓደ ሰብ ተቐዲዱ ኣሎ ሻንሬላ ተበላሸ ወይ ዝመስል ኣብዚ ስምዕዎ መዓልታዊ ክቅደድ ውዕል ዘሎ አይኖርም የሚለው ነገር እኔ ትንቢት አይደለም የተናገርኩት እኔ ወታደር ነኝ ሁኔታ ገመግማለሁ የኃይል ሚዛኑንም አያለሁ ምን አቅም አለው ምን አቅም የለውም እንዴት ሊሞላ ይችላል ከኋላ ማን አለ አያለሁ ይሄን አይተ በቀጠናው የተሰባሰበውን ኃይል ምን ሊያደርግ ይችላል ብለህ ነው የምትገመግመው ውስጡ ሳይጠራ እርስ በርስ እየተጠራጠረ
በዛ ላይ ደግሞ የኢትዮጵያ መንግስት ነው ግጭ ያሸንፋሉ ማለት ሳትቀመጥ እግርን መዘርጋት ነው። ከም ትሪእዎ ዘለኹም እዚ ትሪእዎ ዘለኹም ሓደ ባጫ ዲ ዋላ ላግጫ ክርዳእና ዘይከኣለ ጀነራል ወታደር ኢኻ ይብሉ ኣሎ። ሶሪ with all respect እኳ ዘድልየካ ኣይኮነን ምሩኽ ኢኻ እስኻ ወታደር ነርካ ክትከውን ትኽእል ኢኻ ግን ምሩኽ ኢኻ ታሪኽካ ስንታይ የደይደፍርዋ እታ ሓቀኛ ክፋል ታሪኾም እዛ ጀነራል ደብፅሓትካ እኮ ዘፍረስካየ ግንባር ስለ ዘለካ ኣይኮን ማለሲ ኣብ ኩናት ናይ ኤርትራ እታ ዝዓበየ ጅግንነት ናትካ ብሂወት ተሪፍካ ኣብ ትሕቲ ሻዕብያ ወና ምሳዕሳዓይ ስለ ዝነበርካ ንሻዕብያ ድማ ብውሑድ እናሳዕሳዓካ ስለ ትፈልጦም እዚኣ ከም ሽመት ተቆፂራትልካ ጀነራል ደም ኣብፅሖምካ ላ ኮንሬል ኣይፈልጥን እየ ካብዚኣ ሓሊፍካ ንስኻ ዝሰበርካዮ ኣብ ዓሰብ ከም መራሕቲ ይኮነስ ከም ምክትል ኮይነ መፅየ ቤላ ገይሮም ኣላህዮምኒ ተጨፈጨፍነ ዝበልካ ስኻ ኢኻ እሳ እውን ከም ሽመት ተወሲኻትልካ ብያሕመ ስልጣን ይብካ ኣምባሳደር ጌርካ ብገሪድ ካባኻ ዝበልፁ ስለ ዘየለው ኣብ ዓዲ ዕውራት ሓደ ዓይኑ ይነግስ ኮይኑ ሓንሳብ ኣምባሳደር ይገብረካ ኣሎ ፅንሑ ድማ ጀነራል ይገብረካ ኢትዮጵያ ቡቅዓት ጀነራላትን ወይ ወታደራት ዓቕሚ ከም ዘየፍረየት ትያው ኣብነት ብበዓል ባጫ ደበለ ከምኡ ድማ ብርሃኑ ጁላ ኢኻ ትሪኦ ምክንያቱ እዚኣቶም ኣብቲ ዝሓለፈ ሰውራ ዝዓበየት ኣስተዋፅኦ ናቶም ሂወቶም ተማሪኾም ከትሕንዋ ዝኽኣሉ ስለ ዝኾኑ እዮም ነቲ ሰውራዊ ወለዶ ድማ ብቐረባ ከም ምሩኻት ክርእይዎን ኣብ ትሕትኡ ክበልዑን ክሰትዩን ዝኽኣሉ ስለ ዝኾኑ ካብ ካልኦት እስኹም ትሕሹ እንተወሓደሲ ኣብ ጥቃ ናብስ ከፍ ትብሉ ነርኩም ኢኹም ነቶም ኣናብስ ክንቀሳቐሱ ትርእይዎም ነርኩም ኢኹም ነቶም ጀጋኑ ምንቅስቓሳቶም ርኢኹማ ኢኹም ብርግፅ ብልሓቶምን ትብዓቶምን ክትመሃርዎ ይትኽእሉን እዮም ግን እንተወሓደ ብቐረባ ርኢኹሞ ኢኹም ካብቶም ብርሑቕ ዝፈልጥዎም ኣብቶም ብዛንታ ዝፈልጥዎም ሲ እስኹም ትሕሹ ተባሂልኩም ንዓለም ፅዮምኩም ካብዚያ ወፃኢ ትውስኽ ታሪክ ተላትካ I'm listening I'm really happy to listen እዚኣ እታ ዘረባ እዚኣቶም እዮም ድማ ኣብ ኤርትራ ዘሎ መንግስቲ እዚ ኩናት ተጀሚሩ መንግስቲ ኩሉ ይክል ኤርትራ ዘለዋ ዓቕሚ ኩነታታ ኩሉ ገምጊምና እዚ ኩናት ተጀሚሩ ኤርትራ ትበሃል ሃገር ከይትውል ትኽእል እያ ደጀን ከይሉ ኣስመራ ደጀን ዝበሃል ከይከውን ይኽእል እዩ ኩሉ ዘረባ እዚ መጀመርያ ናብ ኤርትራ ገፅካ ክትከይድ ከም ዘይትኽእል ተረዲእካሲ ኩናት ናብ ትግራይ ከይከውን ኢልካ ትዛረብ ኣለኻ ፀኒዕካ ሕቶናትካ 4 ኪሎ ይትሕዝዎን ኢኹም ኢኻ ትብል ዘለኻ ኣብዛ ዝሓለፈት ኢንተርቪው ምስ ቢቢሲ 4 ኪሎ ሸነ ክሕዞ ይክልኒ ህወሓት ክሕዞ ይክልኒ ዋላ ፋኖ ክሕዞ ይክልኒ ኢሉ ትሕቶናትካ ካልእ ሃገር ክትቋፀር ዘይኮነሲ ነታ መደበር ናይ ኮረሻ ናይ ስልጣንካ ዝኾነት 4 ኪሎ ተትሕናዶ ተትሕናኒ ኮይኑ ዘሎ እቲ ዲበይ ኣብ መብዛሕትኡ ኩነታት ከም ንሪኦ ዘለና ወላ እውን እዚ ሕጂ ኩናት ዝብልዎ ዘለዉ ኣበይ ቦታ እዩ ኣብ ራያ ቆቦ ኣለማጣይ ዝበሃል ዘሎ ዳርጋ ደቡባዊ ክፋል ናይ ትግራይ ማለት እዩ ወይ እውን ክልል ኣምሓራ ዝራኸብ ማለት እዩ ስለዚ ኣብ ከምዚ ደረጃ በፂሑ ዘሎ ኩናት ኣብ ከምዚ ኩነታት ከለካ ክንዚ ፈኸራ ምናልባት ኣብ ኬንያ ስለ ዘሎ ርግኣት ይስምዖ ይህልኸውን ምክንያቱ 4 ኪሎ ጥቁ ስለዘየላ ኣብ ኬንያ ከዓ ብቐሊሉ ዕቑባ ክሓት አይቻልም በፍጹም አይቻልም ጽምዶ በዚህ ነው ያልኩት ኤርትራ ትበተናለች ምናምን የተባለው ነገር ያነሱት ከኢሳያስ በኋላ ኤርትራ ምን ትሆናለች እስኪ ንገሩ ምን ትሆናለች ኤርትራ ከኢሳያስ በኋላ የተዘጋጀ ሰው አለ የተዘጋጀ አይን የሚሞላ ሰው እኮ የለም እና የለም እንዴ ምን ትሆናለች ኤርትራ ምን ደረጃ ነው ያለችው አሁን ኢኮኖሚካሊ እንዴ ህዝቡን ምን እንዴት አይነት አገር ነው ስለዚህ ምንድን ነው የምትለው ይልቅስ እኔ የተናገርኩት ነገር መልሶ ከማላመጥ ይሄ ሰው የተናገረው ነገር ከኢሳያስ በኋላ የሚለው ኢሳያስ ይቆይ ካልእ ድማ እቲ ካብ ሓልዮቱ ዝተመገሰ ምክሪ እውን ይህበኩም ኣሎ ኤርትራ ክትብተን እያ ዝበልክዎ ድማ ድሕሪ ፕሬዚደንት ኢሳያስ ኤርትራ ክትብተን እምበር ካልእ እንታይ ምርጫ ክህልዋ ይኽእል እዩ ምክንያቱ እንታይ ምርጫ ኣለዎ መን እዩ እቲ ኣልተርናቲቭ ድሕሪ ፕሬዚደንት ኢሳያስ መን እዩ ክኸውን እንታይ እያ ክትከውን እቲ ሃገር ክመርሕ ዝኽእል መን እዩ ድልውነት ዘለዎ ዓቕሚ ዘለዎ ነቲ ሃገር ክሕዛዝ ዘሎ መን እዩ ስለዚ ቁጠባ ናታዊ ናብ ፅቡቅ የለን ኩነታት ናታዊ ናብ ፅቡቅ ስለዘየለ ድሕሪ ፕሬዚደንት ኢሳያስ እንታይ ክትከውን ትኽእል እቲ ሃገር ክትብተን ጥራያ ትኽእል ይብላ ኣሎ in your dreams ይብላ ብእንግሊሽ ኣብ ትሕልምናትካ maybe in your nightmare እቲ ሕጂ እቲ ፀላእትና ከምዚ ክንበዩ ከሎ ገለ ሰብ ኣሎ ግንፈል ዝብላካ ከግንፈላካ ናይ ግድን እዩ ፀላኢኻ እዚኣ እዮም ዝሓልማ ንክንደይ ግዜ ነገረኩም እየ this is all they think of every time እዚኣ እታ ሓልምናቶም ታኡንኮ እታ ሓልምናቶም ክትሰልጦም ኣይኮነትን ጥራይ ዘይኮነትካ ንዓ ክፅበዩ እዮም ዝሓልፉ ኢህአደግ ነዚያ ነገር እዚኣ እናክትፀበየ ሓሊፉ ፋሕብትናት እዩ ብልፅግና ድማ ነዛ ነገር እናትፅበዩ እዚ ማለት ግን
እቶም ካልኦት ሓይልታት ከምዚ ዓይነት ፕላን የብሎምን ኣብ ኤርትራ ኣብቲ መስርሕ ናይ ምስግጋር ናይ ስልጣን ሽግር ክፈጥሩ ፀገም ንክፈጥሩ እንቅፋት ንክፈጥሩ ይሓስቡ የለውን ይሓልሙ የለውን ኢሉ ዝድቅስ ኤርትራዊ የለን ኤርትራውያን ብግዴና ነዚ ነገር እዚ የተሓሳስበና እዩ እን ሓደ ካብቲ ከም ኤርትራ ኮይኑ ኣበርትዑ ዝትንክፈካ ነገር ተሎ ናይዚ ኩሉ ዋጋ ዝተኸፈለ ሃገር ምስግጋር ናታ ስሙዝ ክኾነላ ርጉእ ክኾነላ እንቅፋት ዘይብሉ ክኾነላ ትምኒት ናይ ብዙሓት ህዝቢ እዩ ምክንያቱ ጉሒላን ሰራቅን ለኽባጥን የጫፍር እዩ ዘሎ የጫፍር ከም ዘሎ ገንፊሉ እኳ ዝመፆም ዘሎ እዚ ኮምስጢራዊ ዘረባ ኮይ ገንፊሉ ስለ ዝመፆም ዘሎ ጥራይ ዓቕሊ ፅበት ስለ ዝሓዞም ተተኪሱ ይወፁ ኣሎ እምበር ኢሊት ናይ ኢትዮጵያ ከምኡ ወላ ናይ ኣሜሪካ ዝብለኩም ዘሎ ናይ ኢማራት that's all they think of ብሓይሊ ክገጥሞ ይክሉ ነቲ ሻዕብያ ክስዕርዎ ይክሉን እዮም ሶ ምናልባት ኣብቲ ምስግጋር ናይ ስልጣን ሓጓፍ ክፍጠር እሞ ነታ ነቃዕ ላምባ ቀስኪሶም ሓው ክእትውላ እሞ ነታ ሃገር ነዛ ኢትዮጵያ ኮይናቶ ዘላ ክገብርዋ ፍልልይ ግን ኣለዎ ነዛ ኢትዮጵያ ሓንቲ ነገር ክነገረኩም እየ ከመይ ኤርትራውያን ንሓዋሩ ኣብ ርእስኩም ክትሕዝዋ ዘለኩም I'm gonna give you one video ለንቀነ ብልፅግና ባዕሎም ዝገብርዋ ዘለዉ እዮም እዚኣ ስምዑለይ ከምዚ ኣብ ዓለም ኣይረአን እንድዩ ግን ኣብ ጎረቤትና ከም ዝረአ ክትፈልጡ ምንታ ንነቅሓት ኢለ አይነው ንብዙሓት ከተቆጣዓኩም እያ ግን ንስማዕ እያ Vladimir Putin's Russia really agree on much these days. ይህ ብዙ ይናገራል። ከጉባ ብስራቶች አንዱ የሆነው የኒውክሌር ፕሮግራም የማስጀመር ትልቅ ራዕይ በጠቅላይ ሚኒስትር አብይ አህመድ ሲበሰር እውን የማይሆን የመሰላቸው ብዙዎች ናቸው። ነገር ግን በአጭር ጊዜ የመንጨት ለሕክምና ለኃይል ማመንጫ ጣቢያ ለመገንባት ረጅም ጊዜ የሚወስድ እቅድ ለዚህ ፕሮጀክት ትልቅ ትኩረት እንደተሰጠውና በቀጣይ 5 ዓመታት ውስጥ ውጤት ሊታይ እንደሚችል ተናግረዋል። ገማ ኒውክሌር ተቋም ታስቦ የሚቀር ሳይሆን ይፈጸማል። አሁን ስለዚህ ፕሮጀክት ብቻ ልናወራችሁ አይደለም። ሓንቲ ብዚኣ ክስማዓኩም ሕጂ ስምዑ ኣብዚ They are working side by side on the rules. Donald Trump's United States and Vladimir Putin's Russia really agree on much these days. But in Ethiopia, they are working side by side on the rules for a new nuclear project. Moscow wants to build Ethiopia's first nuclear power plant. Washington is helping write the rules that will govern it. And Addis Ababa is turning that global rivalry. Just እዚኣ ዘረባ ስምዑ ለይ ንመጀመርያ ተጋጥም ዘላ ዘይኮነስ ብዙሕ ግዜ ዝደጋገም ታሪክ ኢና ንሰምዕ ዘለና ኣሜሪካን ራሽያን ፑቲንን ዶናልድ ትራምፕን ኣብ ብዙሕ ነገር ኣይራኸቡን እዮም እንተተራኺቦም ኣብ ኣንጻር ጋንታታት እዮም ዝራኸቡ ምስ ኢራን እቲ ድማ ምስ እስራኤል ኣብ ኩናት ናይ ዩክሬን እሱ ምስ ዩክሬን እቲ ድማ ኣንጻር ዩክሬን ኣብ ዝኾነ ይኹን ቦታ ኣብዚ እዋን እዚ ኣንጻር ሓጥዕድ እዮም ኣብ ሓንቲ ሃገር ግን ኣብ ሓንቲ ጋንታ ኮይኖም ይሰርሑ ኣለዉ ኣበይ ኣብ ኢትዮጵያ ንብልፅግና ኢትዮጵያስ ኒኩለር ስትራቴጂ ኣብ ዝሓለፈ ኣብ ኣዲስ ኣበባ ሓደ ኮንፈረንስ ናይዚ ኒኩለር ስትራቴጂ ናቶም እውን ተኻይዱ ነይሩ ክልቲኦም ሃገራት ተሓባቢሮም ንብልፅግና ኒኩለራዊ ፀዓት ንምምንጫው ምናልባት ምስ ግዜ እውን ናብ ካልእ ሽግራት ንክኸይዱ ክሕግዝዎ ከም ዝኽእሉ እንታይ ይገብሩ ኣለዉ ይብለኩም ሞስኮ ሪኣክተር ኮንስትራክሽን ሞስኮ ነቲ ሪኣክተር ናይ ኢትዮጵያ ንምህናፅ ይሕግዝ ኣሎ ዋሽንግተን ሬጉላቶሪ ኤክስፐርቲስ ዋሽንግተን ድማ ኣብቲ ናይ ሬጉላቶሪ ወይ እውን ሕግታት ኣብ ምንዳፍ ይሕግዝ ከም ዘሎ ኣዲስ ኣበባ ተርንስ ራይቨለሪ ኢንቱ 30 ቢልዮን ሌቨሬጅ ስለዚ ናይ ክልቲኦም ተፃብኦ ብሓደ ኮይኖም ነቲ እንታይ ሽሙ ክሰርሕሉ ተበጊሶም ኣለዉ ትብለኩም ኣላ into leverage for its own $30 billion national transformation. The Ethiopian Technology Authority held a consultation forum in Addis Ababa on the 4th of August to review draft regulations for future nuclear facilities. Representatives from the United States Nuclear Regulatory Commission, which oversees nuclear safety in America, and Russia's Rostechnadzor, the Moscow's nuclear and technological regulator, sat side by side at the high-stakes meeting in Addis Ababa. And Finland also took ከምዛ እትሪእዋ ዘለኹም ክልቲኦም ኣብቲ ዝተገበረ ኣብ ኣዲስ ኣበባ ዝተገበረ ኣኼባ ወከልቲ ናይ ኣሜሪካን ወከልቲ ናይ ራሽያን ሳይድ ባይ ሳይድ ኮፍ ኢሎም ንመን ንምሕጋዝ ንብልፅግና ኒኩለራዊ ፀዓት ንምምንጫው ክተሓባበርዎ ምዃኑ እጂ እንታይ ኢና ንርኢ ዘለና እዚ ታሪክ እዚ ነቶም ሓደሽቲ ወለዶ ኣሜሪካን ራሽያን ክልቲኦም ንብልፅግና ኣብቲ ናይ ኒኩለር ጉዕዞ ክሕግዝዎን ክድግፍዎን ይደልዩ ከም ዘለዉ ራሽያን ቻይናን ድማ ኣበይ ይወዳደሩ ኣለዉ ኣብቲ ናይ ቢሾፍቱ ዘሎ ኤርፖርት ንምስራሕ ቻይና ካብ ነዊሕ ኢንቨስት ገይራ ነይራ ኣሜሪካ ድማ ኣብቲ ናይ ቢሾፍቱ ኤርፖርት
ናይ 12 ቢልዮን ገለ ዝብልዎ ዘሎ ኣብኡ ድማ ክትኣቱ ትደሊ ከም ዘላ ይበሃል ኣሎ ኩሎም እዞም ሱፐር ፓወርስ ኣብ ካልእ ሃገር ብሓደ ክሰርሑ ይደልዩ እዮም ኣንጻር እዮም ዝሰርሑ ኣብ ኢትዮጵያ ክኸውን ከሎ ግን ብሓደ ክሰርሑ ፀገም የብሎምን ሓድሽ ነገር ኣይኮነን እዚ ኣብ ግዜ ሃይለ ስላሴ ከምኡ ሃይለ ስላሴ ዝነውሐ ግዜ ናቱ ምስ ኣሜሪካን ምስ እንግሊዝን እዩ ነይሩ ሽርክነት ናቱ ሕብረት ሶቪየት ግን ብዙሕ ሓለፈታት እያ ትገብረሉ ነይራ ንደርጊ ምስ ሕብረት ሶቪየት ነቶም ምዕራባውያን ገዲፎም ይድበሃል ኖ ኣሜሪካ እስራኤል ኩላቶም ይሕግዝዎ ነይሮም ምዕራብ ጀርመንን ምብራቅ ጀርመንን ክልቲኦም ይሕግዝዎ ሰሜን ኮርያ ደቡብ ኮርያ ይሕግዝዎ ስለዚ እዚ ኢትዮጵያ ዝበሃል ሃገር እዚ ሃገር እዚ ድጎማን ሓገዝን ካብ ማንም ይዝረክብ ስለዘይሰልጦ እምበር ካብ ማንም ኣብ ካልእ ኣብ ጣውላ ብሓደ ኮይኖም ክዛተዩ ዘይክእሉ ንብልፅግና ንምሕጋዝ ንኢትዮጵያ ንምሕጋዝ ግን ዘራኽቦም ነጥቢ ኣለዎ ስለዚ እዚኣ ከም ሓደ መወከሲ ንወሰዶ እዚ ሃገር እዚ ብዘየገድስ ወላ ባምቡላን ተመሪሕዎ ወላ ህበይን ተመሪሕዎ ናይዞም ሓይልታት እዚኣቶም ደገፍ ኣብይ ኣሕመድ ፍሉይ ናይ ዲፕሎማሲ ክእለት ስለ ዘለዎ ዘይኮነ ብመሰረቱ ሃገር ከም ዓይነት ኣድቫንቴጅስ ኣለዎ እዩ እዚ ስለ ዝኾነ ኤርትራ ክትሕይል ጥራይ ዘለዋ የሳብ ዲፕሎማሲ ክንሕይል ኣለና ኣብ ካልእ ዓውታቱን ክንሕይል ኣለና ግን ሓደ ግዜ እዚ ኣብ ጎረቤትና ዘሎ ሃገር ሕልፍ ዝበለ ዘይግብኦ ወይ እውን ብፃዕርካ እውን ክብፃሕ ዘይመስል ነገራት ከምዚ ዓይነት ሓለፋታት ክረክብ ይረአዩ ኣብዚ ሕጂ ግን ክጠቕሰልኩም ዝደሊ መንግስቲ ኣሜሪካ ናይ ኤርትራ ገዲፉ ወይ ንካልኦት ኣብ ከባቢ ዘለዎ ገዲፉ ምስ ብልፅግና ዝያዳ ንክሰርሕ ሽርክነት ገይሩሎ ይብለኩም ኣለኹን ኢንፋክት ካብ ገለገለ ምንጭታት ኣብ መንጎ ኤርትራን ኣሜሪካን ኣገዳሲ ርክብ ክካየድ ከም ዝኽእል ዝሕብር ሓበሬታ ኣሎ ምስ ተረጋገፀ ክነግረኩም ኢና ኣሜሪካ ፍሉይ ልኡኽናታ ናብ ኤርትራ ክሰድድ ከም ትኽእል ዝተፈላለዩ ሓበሬታታት ዲስክሎዝ ይወፁ ኣለዉ እዮም ስቴት ዲፓርትመንት ናይ ኣሜሪካ ናብ ኤርትራ ልኡኽናቱ ክሰድድ ከም ዝኽእል ዘርኢ ምልክታት ኣሎ ምናልባት እዚ ማለት ኣሜሪካ ባላንሲንግ ኣክት ክትገብር እያ ትፍትን ዘላ ባላንሲንግ ኣክት ማለት ብክልቲኡ መንገዲ ነቲ ሓደ እውን ክትድርብዮ ከም ዘይትደሊ ምስ ኤርትራ ዝያዳ ክሰርሕ ተኮይና እውን ነቲ ካልእ እውን ክትገጥፎ ከም ዘይትደሊ ብሓፈሻ እዚ ብልፅግና ዝገብሮም ዘሎ ዓበይቲ ናይ ቁጠባ ፕሮጀክት እዮም እዚኣቶም ንኢትዮጵያ ኣብ ኢትዮጵያ እንታይ ትፍለጥ ኣብ ኣፍሪካ መጀመርያ ብኢትዮጵያን ኤርላይንስ ዝፍለጥ እዚ ኢትዮጵያን ኤርላይንስ ሓደ ካብቲ ኣፍሪካ ኣገዳሲ እዩ ኢትዮጵያን ኤርላይንስ ስለ ዘለዎ ድማ ንዑ ሌቨሬጅ ገይሩ ብዙሕ ግዜ ዲፕሎማስያዊ ከምኡ ድማ ናይ ቱሪዝም ዓቕምናት ይዕቢ ኣሎ ብኡ መንገዲ ድማ ብዓለም ደረጃ ተፈላጥነት ሓንቲ ካምፓኒ ተፈላጢት ተላትካ እውን ንምፍላጥ ይሕግዘካ እዩ ብፍላይ ድማ ኤርላይን ተኮይናታ ናትካ ተፈላጢት ቱሪስት ስለተምፃልካ ንሃገርካ ምስ ዓለም ከተላለልካ ትኽእል እያ ስለዚ ኣብ ገለ ፖይንት ኤርትራ ሓንቲ ዓባይ ካምፓኒ ሓንቲ ምስ ዓለም ኮኔክት ክትገብረና ትኽእል ተንሃንፅ እውን ነቲ ብራንድ ናይ ኤርትራ ኣብ ምስላጥ ንሓገዘና ብሓፈሻ እዚ ንሪኦ ዘለና እቲ ብልፅግና ዝበሃል ክሳብ 4 ኪሎ ካብ ኩርሱ ዝብንቆር ክከላኸልሉ ምዃኖም ኣብነት ክሪኦኩም ኢለ ዋላ ብረት ገይሮም ተዘይተዋግሉ ዋላ መፂኦም ኣብ ቅድሚኡ ተዘይተሰጥሑሉ በዓልካ ክሳብ ትብንቆር ግን ኣብ ጎንካ ኣለና ዝመስል መልእኽቲ ዘመሓላልፍ ግን እዚ ኩሉ ንኣብይ ኣሕመድ ኣብዚ ሕጂ ዘሎ ኩነታት ከትሕንዎ እዮም ኢሉ ዝኣምን ሰብ የለን መብዛሕትኡ ግዜ ኣብይ ኣሕመድ በዚ ኩነታት እዚ ክድሕን ይኽእል እዩ ኢሉ ዝኣምን ሰብ የለን እዚ ኣስተድኢልካ ምርኣይ ኣገዳሲ ክኸውን ምክንያቱ እቲ ናቶም ሕልምን ባህግን ኣብ ምንታይ ዝምርኮስ ምዃኑ እንታይ ዓይነት ደገፋትን ድጎማታትን ይረኽቡ ከም ዘለውን ተገንዚብና ንክንሪኦ ኢለ ዘምፃልኩም ዘለኹ እዚ በቲ ሓደ ናይዘን ዓበይቲ ሃገራት ምስ ኢትዮጵያ ምስ ብልፅግና ምስ ካልእ ዝግበር ዘሎ ክኸውን ከሎ ጎኑ ዝካየድ ዘሎ ኣብ ከባቢና ድማ ምክትታል ከድልየና ቢካዝ ቀርኒ ኣፍሪካ ሓደ ካብቲ ሴንተር ኦፍ ግራቪቲ ናይ ኩሉ ነገራት ማእከላይ ስሕበት ዘለዎ ቦታ ስለ ዝኾነ ኣብኡ እንታይ ይካየድ ኣሎ ድማ ንስማዕ ንርአን Missiles in Yemen. It was a warning shot for Saudi Arabia. The Houthis have fired another round of ballistic missiles. Port city of Yemen, Mocha, was hit, and so were residential areas in Marib. And this comes just one day after Houthi missiles killed 7 people in Mocha and wounded 30 more. Even the port was badly damaged. Take a look at this. ከም ትሪእዎ ዘለኹም እቲ ካልእ ኣርእስቲ ዝዝረብ ዘለዎን ኣዛራብ እናኾነ ዝመፅእ ዘሎ ድማ ጉዳይ ናይ ቀይሕ ባሕሪ እዩ ሑቲ ዝበሃል ኣብ ቀይሕ ባሕሪ ይኹን ኣብ ኒው ድማ ሰጊሩ ንወገን ስዑድያ ዝገብሮ ዘሎ መጥቃዕትታት ቀፃሊ ኣዛረብቲ ኣከራኸርቲ እናኾኑ እዮም ዝመፁ ዘለዉ ዘለዋ ዓቕሚ ተጠቂሙ ንናይ ኢራን ንናይ የመን ሓይልታት ዓብ ክፋል ናይ የመን ንምቁፅፃር ዝገብሮ ዘሎ በቲ ሓደ ክኸውን ከሎ በቲ ካልእ ድማ ንስዑድያ ብተደጋጋሚ ኣብ ከቢድ ዝኾነ ወታደራዊ ኩነታት ቻሌንጅ ይገብራ ከም ዘለውን ይንገር እዚ ኩነታት እዚ ሑቲ ክዕርፍን ጠጠው ክብልን ድሌት ከም ዘይብሉ ንርኢ ኣለና ይሲ ሑቲ ኢዝ ነዚ ኩነታት ነዚ ኤስካሌሽን ነዚ ዘሎ ዕግርግር ነዚ ዘሎ ፀቕጢ ጠጠው ከብሎ ወይ ከተሃዳድኦ ሸውሃት የብሉን ዕረፍቲ የብሉን ኢንፋክት ካልእ መርከብ እውን ሃሪሙሎ እዮም ዝብሉ ዘለዉ let's combine all these things ሓንቲ መርከብ ከም ዝሃረመ
እውን ደጊሞም ይዛረብሉ ኣብዚ ስምዕዋ Breaking news that's coming in at the moment. 2 Pakistani nationals are dead after a Houthi attack on a commercial vessel in the Bab al-Mandeb Strait. Then another ship has been hit by a missile in the Gulf of Oman near Pakistan. And remember, this comes just days after Pakistan, Saudi Arabia and Turkey signed the landmark defense pact. The question, of course, is now getting harder to avoid. Will Field Marshal Asim Munir stay out of this war, considering the fact that now 2 of the Pakistan كم تريوا زلهم أبزي أتي إيرا ناي حوت زبال حيلي مراقب أطالع حرمكم زلون ناي باكستان سبات كتقتلون كم زلون ما ينقرالو زي ما أكل نايتي من يخاطب له زي كنتات زي أيقونن سلوساو كيدان غيرهم نحوت كفرارهن إيران كفراره استحسب نجار تنيرو ناي سعودية مهرام ترايدي كونس نباكستاناويان ون أوزلو كحرم كم زغالن سلازي challenge يقبرون كم زلون نازي لفنتزي ويون نايز كلان تغيرو زنبره كي تبقسي زعبي بدوناتو كم زخونو حوتي already كابزي اتوم دنبرو زبلو حيل كم زي كونه دقيمي ينصرالو مالو we are not afraid of anything ابز سخاتكم تاكيبكم عجوجو تبلو زلهم زي قد سنا قداي كونني زبل زلو لازي ازون حدا كابتي نريون نسمعون زلنا اقداسي معبالي اكبابينا زلويو بزمن قد قصيلو انتاي وصيت كمسي وي انتاي كونيو نغزي زغدف كوينو بحفشا نريون نسمعون زلنا قداي ግን very important حوتي نتي إيران كتقبرو تدلي ويون إيران أبتي إذا كنت تتمرد يالان مغنياتو نتنا حوتي سراح نتنا إيران كتقبرو تخل نزن هقرات خليج نابنا تجي بس أمريكا مس إيران تفاتيتا أبزو خوني يخون سقوم تتخيد يالان مش نبلالنا يتأمامتو اللون برس قوم تيوزي اللون نتي ساقطة قم بمن غيرات تقبر الله بحوتي غيرات تقبر الله this is also another very smart and intelligent move بالواد اللون نتي زدلي وزلو تساقطي تنهقرات خليج كعرفة أمريكا لما من قد خي تغير نتي تساقطي بمن قدي حوتي غيرو نتي كبابي نتي سعودية تساقطي قبر اللون قطة بعالم دما بزينا يحوت غيرو صبوق غيرو تساقطي قبر اللون زنتاي مالتيو أمريكا من قرقرات يالا أمريكا نتو كنتات نبحوت قصا زخونه سقم تكتوسد كم ديت دلي نغيرالا اريالا بتكبارون نيران صقط بمقبار مس ايران بمزرراب نيران بمفرح تدي كوينو نحوتي دايركتلي تشالنج قبري دلنيا انتخونه نسعوديا نابو قصا كسدات حسب نيرا سعوديا كنت قبر نحوتي راح انت قبري تغنى يولع الله كمان ስለዚህ እዚ ኩነታት እዚ ከቢድ ዝኾነ ፀገም ኣብ ዝፈጥረሉ ዘሎ ኮይኑ ተሪፉ ምስ ኤርትራ ዝምድና ምግባር ወሳኒ ኣርእስቲ ይኸውን there is one variable ለንቀነ ከም ጻልኩም ዘይቀነኹ ኣብዚ ጉዳይ ናይዘን ሰለስተ ሃገራት ዝበሃል ዘሎ ናይዘን ስዑድያ ፓኪስታን ገለ ግብፂ ስለምታይ ዲያ ኣተወት ኣብዚ ልፍንቲ ናይዘን ሰለስተ ሃገራሲ ግብፂ እንታይ ኮይና እዚኣ ተኣተወት ነዊሕ እዋን ማሕዘን ከም ምዃና ትነገር ዝነበረት ሃገር ኮይና ግብፂ ስለምታይ ኣብዚ ኣተወት ዝብል ብዙሕ ዘረባ ይዛረብ ነይሩ well there is one video that may explain ነዚ ኩነታት ክገልጸልና ዝኽእል ሓንቲ ቪድዮ ክወስኸልኩም እየ because we really need to discover بكل معازنات بكل شنخ كنفتشون كمرمرون سلازلنا زي قدايزي كاريكون كفتني and let's go to this one حنتي segment رخي بالكم على الغسكز يسمعوها Stay away from the new Turkey-Saudi-Pakistan defense pact. Was Cairo pressured by Israel? Is Egypt caught between Saudi Arabia and the UAE? Or is something bigger at play? Because while Turkey, Saudi Arabia and Pakistan were putting pen to paper in Mecca, Egypt was conspicuously absent. And that absence matters. Cairo was considered a natural candidate for the alliance. But when the moment came, Egypt chose to stay out. And the reasons reveal just how complicated the new West Asia power game has become. The pact was signed in Mecca on Friday. Turkey, Saudi Arabia and Pakistan agreed to a collective defense. Egypt was missing. And this was not unexpected. Turkish officials had spent nearly 2 years trying to bring all the parties into a broader security arrangement. Yet when the alliance finally took shape, Cairo stepped back. So why did Egypt say no? The first reason is Israel. Egypt is not just another Arab country. It is a US ally, it shares a border with Israel, and it is one of the few Arab states with full diplomatic relations with Tel Aviv. ሕጂ እቲ ዝብልዎ ዘለዉ ዘረባ ትክክል ዘረባ ክኸውኒ ኣይብልኒ ግን እንታይ እዩ سعوديان ግብፅን ፅቡቕ ዝምድና ነይርወን ንፈልጦ ኢና እዚ እሱ ጥራይ ግን ኣይኮነን سعوديان ግብፅን ናይ ሬድሲ ፎሩም ብሓደ ኮይነን ዘቆማ ሃገራት እየን ስለምንታይ ቀይ ባሕሪ ንክልቲአን ዝምልከት ምስተን ኣብቲ ጎደቦ ዘለዋ ሃገራት ድማ ብሓደ ክንሰርሕ ንኽእል ኢና ዝብል ገምጋም ገይረን ዝኸዳ ዘለዋ እየን ስለዚ እዚ ጉዳይ ናይ ቀይ ባሕሪ ምስ ምዃኑ ከፊላዊ ጉዳይ ናይ ቀይ ባሕሪ ስለ ዝኾነ ንግብፂ ሲ ካብ ቱርክ ንላዕሊ ዝግባእ እዩ ነይሩ
ግብፂ ኣብቲ ጉዳይ ትክታቱ ትኽእል ነይራ however the situation here is ሓደ ስዑድያ ኣብ ከቢድ ኩነታት እያ ዘላ ምክንያቱ ምስ ሑቲ ትፋጠጥ ስለ ዘላ ምስ ኢራን ትፋጠጥ ስለ ዘላ ስለዚ ኣብዚ ጉዳይ እዚ ብቐጥታ ናይ ግብፂ ዘሊልካ ምእታው ሓደ ንሑቲ መሊሱ ኣንጻር ግብፂ ክገብሮ ይኽእል እዩ ናተይ ገምጋም እየ ዝብለኩም እሶም ዝብልኹም ዘሎ ይኮኑ ምስ እስራኤል ዝምድና ስለ ዘላ bullshit I don't think so ምስ እስራኤል ኣብ ብዙሕ ይቀናቐኑ እዮም እሶም ሕጂ ምስ ስዑድያ ምዃን ንሑቲ ዳይሬክትሊ ኮንፍሮንት ትገብሮ ከም ዘለካ ጌርካ ወሰዶ and what is going to bring you ንሑቲ ዳይሬክትሊ ቻሌንጅ እንተጌርካዮ ባብኤል መንደብ you can forget it for a long time ስለዚ ግብፂ ኣብ ዙርያ ናይ ስዑድያ ብምእታው ሽግራ ክተብእስ እምበር ተምፅኦ ለውጢ ከምዘየላ ፈሊጣ ስለዚ ምናልባት እዛ ዘረባ እዚኣ ጉዳይ ናይ ባብኤል ናይ ኢራን ምስ ተፈትሐ ግብፂ ኣብዚ ኩነታት እዚ ጆይን ክትገብር ከም ትኽእል ግምት ኣለና right now ኒ ግብፂ ንዓ ኢንዲቪጁዋል ነቲ ሃገር ሓደጋ እምበር ኣድቫንቴጅስ ኣይፈጥረላኒ that's why ሓደ ካብቲ ሪዝን ናብዚ ጉዳይ ከይተኣቱ ዝገበራ ከምቲ ናይ ሂንዳውያን ኤሊት ዝብልዎ ዘለዉ ክኸውን ኣይክልኒ ባህላ ስለዚ ካልእ ብዓብዩ ግብፂ ንባዕላ ኣብቲ ቀይ ባሕሪ ክኸውን ከሎ they want to be the major power ኣብ ትሕቲ ስዑድያ ክግዝኡ ይደልዩን እዮም ስዑድያ ዶሚኔት ትገብሮ ንኣብነት if you go to geography እዚ ጉዳይ እዚ ብዛዕባ ብጂኦግራፊ ክትጥምቶ ከለካ እቲ ክን ተረኺበ ከሪአኩም እየ let me show you አንተ ነገር ከሪአኩም እንደ ምክንያቱ ክርዶ ኣለና እዚ ጉዳይ እዚ ምክንያቱ እዚን ክልቲአን ሃገራት እውን ምሳና ርክብ ዘለወን ምስ ምዃነን ንዓና እውን ዝትንክፍን ዝፀሉን ኣርእስቲ ስለ ዝኾነ so give me a second I'm gonna chart ክደልየልኩም እየ ነዚያ ተገድስ It needs Saudi Arabia. It relies on financial support from the UAE. It has strategic and commercial interests with India, and it wants to maintain its relationship with the United States. ሕጂ ኣብዚ እንትሕሪኹሞ ካለ ካብቲ ዝበሃል ዘሎ ነጥብታት ግብፂ ኣበይ ኣሎ ረይዎ ስዑድያ ተን ክልተ ሃገራት ምስ ስዑድያ ርክብ ዝገብራ ዘለዋ ኣገዳሲ ስትራቴጂካዊ ኣገዳሲ ስለ ዘለዋ ትርኪ ኣብ ቀይ ባሕሪ ቦታ የብላ ስለዚ ብመንገዲ ስዑድያ ገይራ ብወሽመጥ ሕርሙዝን ብቀይሕ ባሕርን ፀላዊት ክትከውን ዕድል ትረክባላ ፓኪስታን ናብ ቀይሕ ባሕሪ ዘቕርብ የብላን ናብ ማእከላይ ባሕሪ ዘቕርብ የብላን ስለዚ ምስ ስዑድያ ብምዃን ኣብ ቀይሕ ባሕሪ ፅልዋ ንክህልዋ ትገብር ካልኣይ ድማ ስዑድያ ብዙሕ ገንዘብ ስለ ዘለዎ ክልቲአን ሃገራት ኢንቨስትመንት ክረኽባ ክእላ ቱርክን ፓኪስታንን ምክንያቱ ስዑድያ ድማ ካብ ቱርኪ ቴክኖሎጂ ናይ ኣፅዋርን ናይ ኢንዱስትሪያል ቤዝን ትረክብ ካብ ፓኪስታን ድማ ናይ ኒኩላር ሺልድ ክትረክብ ትኽእል ስለዚ ሰለስቲአን ተመላላት እየን ንግብፂ ግን ወላ ምስ ቱርኪ ኣገዳሲ ዝምድና ኣለዋ መሻርክቲ ኣለዋ ምስ ፓኪስታን ርሑቕ ምትእስሳር እውን የብለንን ብሓፈሻ ግብፂ ኣብዚ ጉዳይ እዚ ምስ ስዑድያ ብምፅጋዓ ንኢማራት እውን ክትከስር ስለ ትኽእል ምስ ኢማራት ፀገም ተገይራ ድማ ነቲ ትረኽቦ ዘላ ድጎማታት ናይ ገንዘብ ይኹን ደገፍ ክትረኽቦ እውን ስለ ዘይትኽእል ብስዑድያ ዝኸውን ኩነታት ካብኡ ክታድም ስለ ዝመረፀት እያ ኣብዚ ናይ ሜካ ኔቶ ዝመስል ርክብ ክትሳተፍ ዘይከኣለት እዮም ዝብሉ ዘለዉ ስለዚ ግብፂ ኣብዚ ጉዳይ ናይ ቀይ ባሕሪ ዝሕታለ ከም ዘረኣየትን ምስ ስዑድያ ኣይተሰማምዑን ወይ እውን ኣይተረዳድኡን ክንብል ኣይንኽእል ኢና ግደ ሓቂ ግን ኣብቲ ጉዳይቲ ሙሉእ ብሙሉእ ክትሳተፍ ዘይምኻላ ንሱ እውን ናታ ኩነታት ነይሩ ኣብዚ ሕጂ እንታይ ኢና ንርኢ ካልእ ብተደጋጋሚ ከም ንጋልፆ ዘለና ወላ ኤርትራ ኣብቲ ናይ ጉዳይ ናይ ግብፂ ኣብዚ ጉዳይ ናይ ስዑድያ ዝሕትል ዝበለ ስትራቴጂ ምኽታላ ነፍሱ ዝኻለ መረዳእታ ክበካ ዝኽእል መንገዲ እዩ ምክንያቱ ኣብዘይ ጉዳይ ከኣቲኻ ትፈጥሮ ሽግርካ ከምፃልካ ስለ ዝኽእል ነዝን ወዲ እዚ ንከታተል ስለ ዘለና ጉዳይ ናይ ቀይሕ ባሕሪ ብብዙሓት ሃገራት ዝተፈላለየ ትርጉምን ትንተናን ስለ ዝወሃበ ዘሎ ኣብዚ ናይ ቀይሕ ባሕሪ ሑቲ ዝገብሮ ዘሎ ሑቲ ድማ ንኤርትራ ቀንዲ ጎረቤታ ምዃኑ ምስ ሑቲን ኤርትራን ድማ ኣብ ዝተፈላለየ ታሪክ ዝነበሮምን ናይ ምትሕብባር ታሪክ ነይርዎም ናይ ተዛቦ ቀጥታዊ ኩናት ነይርዎም ክንብል ኣይንኽእል ኢና ግን ሑቲ ንዓና ጎረቤትና እዩ ብዘይገድስ ሑቲ ጎረቤትና ኢና ስለዚ ንሕማቕን ንፅቡቕን ምሳና መዳወብቲ ኣብዚ ጉዳይ እዚ ሕጂ ኤርትራ ናታ መርገፂ ትገብረሉ መንገዲ ክህሉ እዩ በቲ ኮይኑ በቲ ሕጂ ምስ ኣሜሪካ እውን ርክብ ክንገብር ኢና ኣሜሪካ እውን ምስ ኤርትራ ኤውሮጳ ምስ ኤርትራ ርክብ ክገብሩ እዮም ክበሃል ከሎ ንሑቲ እንታይ ዓይነት ፅልዋ ክገብረሉ እዩ ብርግፅ ኤርትራ መጋበርያ ናይ ኣሜሪካ ኮይና ኣንፃር ሑቲ ኩናት ንምግባር ክትተሓባበር ኢልና ክንዛረብ ኣይንኽእል ኢና ወላ እውን እቲ ምስ ስዑድያ ዘሎ ዝምድና እውን ተሪኻዮም ኣብ ከሎ ብታሕቲ ዝግበር ዘሎ እዩ ኤርትራ ኣብዚ እዋን እዚ ቀንዲ ኣተኩርኣ ነቲ ካብ ደቡብ ድመፃ ዘሎ ፈተና ዝያዳ ግምትና ሃበት ክትከይድ ትፍትን ዘላ ሃገር ትመስል ምክንያቱ እቲ ብደቡብ ዘሎ ፀገም
بدبوب تراي زبقس هيكونن أكل نايك بحر كوينات مخانو بلصقنا زقبرو زول عندنا نخلت 3 عامات كقبرو صنحه كونتات ني ናብ ባሕሪ ንምምፃእ ኣጀንዳ ስለ ዘለዎ ምስሑቲ ካልእ ሽግር ምፍጣር ኣገዳሲ ይኮነን ወይ እውን ብዝኾነ ይኹን መንገዲ ኣርባሕኒ ኤርትራ ክኸውን ኣይክእልኒ ስለዚ ነቲ ብደቡብ ነቲ ናይ ሰሜን ናይ ባሕሪ ፀገማትና እውን ኣጀንዳ ገይሩ ናብ ከምኡ ክእትወና ዝደሊ ንዕዑ ፈሊኻ ዘድሊ ንዑ ኣይዞሌት ጌርካ ንዑ ፈሊኻ ክትዳኽመሉ ትኽእል መንገዲ ምፍጣር ኣገዳሲ እዩ ንኤርትራ ዳትስ ዋይ ድማ ኣገዳሲ ምዕባለታት ወይ እውን ኣገዳሲ ዲፕሎማስያዊ ምንቅስቃሳት ናይ ኤርትራ ክረአ ዝኽእል ኣብዚ ኩነታት እዚ ንብሎ ዘለና ብኸመይ ቢካዝ at the end of the day ብዙሕ ፀጋታት ኣለና ወይ ብዙሕ ተደላይነት ኣለና የግዳስ ማዕረቲ ተደላይነትና ኣብ ሰንኮፍ ዝኾነ ቦታኻ ስለ ዘለና ናይ ብሓቂ ጥንቃቐ ዘለዎ ውሕልነት ዘለዎ ምንቅስቃስ ከድልዩ ክንብል ንደሊ መንግስቲ ኤርትራ ድማ ኣብቲ ናሽናል ሴኩሪቲ ዛዕባ ብዙሕ ምኽሪ ናተይ ወይ ናይ ካልእ ዝኸውን ናተይ ግን ብዙሕ ምኽሪ ዝደሊ ኢለ ዝዛረበሉ ምክንያት የብለየን ኣብ ቀፂልና ጉዳይ ናይ ሱዳን እውን ኣዛራብና ኮነ ይመፅእ ኣሎ ብፍላይ ድማ ገስጋስ ናይ ሰራዊት ሱዳን gains against the paramilitary rapid support forces. The government is signaling movement on the political front too, launching a national dialogue process to forge alliances with different groups. There's been widespread devastation with both sides accused of war crimes and attacks on civilians. ብሓፈሻ ኩነታት ናይ ሱዳን ድማ ንብሱ ዝኻለ ኣዛረባ ዝኾነሉ ዘሎ ብፍላይ ሰራዊት ናይ ሱዳን ሓያል ዝኾነ ግስጋስ ይገብር ከም ዘሎን ሞመንተም ሒዙ ከም ዘሎን ሞመንተም ማለት ድማ ይደፍእ ከም ዘሎን ኣብቲ ምጥፋእ ድማ እናሰለጦ ይኸይድ ከም ዘሎ እዚ ድማ መርኣያ ናይቲ ጽምዶ ብኩሉ ግንባራት ዝገብሮ ዘሎ ዓወታት ዝጎናጽፎ ዘሎ ዓወታት ዝኸዶ ዘሎ ምዕባለታት እንድሕሪ ኣተኣሳሲርካ ሪኢኻዮ ጽቡቕ ዝኾነ ውፅኢት ከምፅእ ዝኽእል ኩነታት ኢና ንርኢ ዘለና ስለምንታይ እቲ ጽምዶ ንክልቲኡ ሓይልታት ዘገልግል ነገር እዩ እንታይ ማለት እዩ ሱዳን ኣብ ከምዚ ኩነታት እቲ ብልጽግናን እቲ ዳዕመ ሰሪዕን ነንበይኖም ሽግር ኣብ ዘለዎ ግዜ ንሰራዊት ሱዳን ወሳኒ እዩ እንተዘየለ እቲ ብልጽግና ዝተፈላለየ ጌማት ተፃዊቱ ነቲ ዳዕመ ሰሪዕ ክድግፈሉ ዝኽእል ካልእ ግንባር በዚ ኩርሙግዲ ካልእ ፈቲሩ ካልእ ሽግር ብካልእ መንገዲ ፈቲሩ ንሰራዊት ሱዳን ኣካልእ ብድሆታት ክእትዎ ይኽእል እዩ ስለዚ ኢማራት ብኩናት ናይ ኢራን ተታሒዛ ኣላ ኢትዮጵያ ውሽጣዊ ኩነታታት ተታሒዛ ኣላ ስለዚ እቶም ካልኦት ገለ ክሕግዙ ይኽእሉ እዮም ክትብሎም ትኽእል ብዙሕ ክገብሩ ዝኽእሉ ይኮኑን ስለዚ እዚ ኩነታት እዚ ንሰራዊት ሱዳን ኣገዳሲ ሞመንተም ወይ ከዓ ናይ ምጥፋእ መድረክ ፈጢሩሉ ከም ዘሎን ነቲ ኩነታት ድማ ሰራዊት ሱዳን ንዑ ተጠቂሙ ይግዝግዝ ከም ዘሎን ፅቡቅ ዝኾነ ምንቅስቃሳት ይገብር ከም ዘሎን እዮም ዝነግሩ ብሓፈሻ እዚ እውን ነብሱ ዝኻለ ኣገዳሲ ምዕባለ ክኸውን ከም ዝኽእል ምግንዛብ ከድልየና እዩ ኤርትራ ኣብዚ እውን ምስቲ ኩነታት ብቐረባ ትከታተሉን ብቐረባ ዝፀልዋ ዘሎ ጉዳይ ምስ ምዃኑ እዚ ግንባር ናይ ምዕራብናትና ወይ ምስ ሱዳን ዝግበር ዘሎ ኩነታት እውን ኤርትራ ብርግፅ ብቐረባ ትከታተሎ ዘላ ርእሲ ክኸውን ከም ዝኽእል ፍሉጥ እዩ ኮይኑ ተሪፉ ሰራዊት ሱዳን ይደፋ ኣሎ ካብ ጠቕላላ ዓወት ንክረክብ ቀሪቡሎ ግን ክብል ኣይክእልኒ ሶ this is another dimension ናይቲ ኩናት ብክልቲኡ መንገዲ እናተሓስከያ ትኸይድካ ድማ ከምዚ ኢሉ ይተኣሳሰረልካ both Rare Valley sits right along the vital highway connected ስለዚ እዚ ናይ ትግራይን ከምዝን ኣብ ዘለወሉ ኩነታት እንታይ እዩ እቲ next move who's going to do what እንታይ እዩ እቲ ዝቕፅል ስጉምቲ እንታይ ክኸውን መን እንታይ ክገብር ይኽእል ብፍላይ ብወገን ብልፅግና ዝግበር ዘሎ ፈንጠርዓራዕ ንበይኒ ብዙሕ ነገር እዩ ዝዝረብ ዘሎ ብዙሕ ነገር እዩ ዝበሃል ዘሎ እቲ ክኸውን ዝኽእል ግን ንግዜ ክንገድፈይና ብልፅግና ንህወሓት ብዘረባ ዝሰዓር መሲልዎም ቀጻልዮም ኣብ ገስጓስ ጦርነት ማብቃት ወዲህ የዓለማችን የፖለቲካ ትርክት የትብብር የፕራግማቲዝም እና የጋራ ብልጽግና መልክ ይዟል። ዛሬ ዓለም በአርቲፊሻል ኢንተለጀንስ ወይንም ኤአይ እና እጅግ በረቀቁ ቴክኖሎጂዎች እየተመራች ወደ አዲስ የእድገት ከፍታዎች እየተተኮሰች ትገኛለች። ይሁን እንጂ በሀገራችን የፖለቲካ ታሪክ ውስጥ ባለፉት 5-10 ዓመታት ጉልህ ስፍራ የነበረው ቆሞ ቀሩ ህወሓት የዚህ የዘመኑ የለውጥና የስልጣኔ ማዕከል ተካፋይ መሆን አልቻለም። ቆሞ ቀሩ ህወሓት ሲባል የዘመኑን የፖለቲካ ተለዋዋጭነት መረዳት የተሳነውና አሁንም ኣብ ዘመነ ኤአይን ገለን ቴክኖሎጂን ኣብ ንወናጨፈሉ ዘለና ህወሓት ኣብቲ ዝነበሮ ነቂፁ ስለ ዝተረፈ ብዙሕ ለውጢ ከምፃእ ከኣለን ብምባል ከም ዝትሪእዎ ዘለኹም ኤአይ ንፈልጥ ኢና ንምባል 10 ግዜ ከምዚ ዓይነት ስእልታት ብምምፃእ ነዚ ቀፃሊ ከም መግቢ ነቲ ህዝቢ ከም መግቢ እዮም ዝቕልብዎ ዘለዉ ነዘን ስእልታት እዚኣቶም በዚ ስእልታት እዝን በዚ ብኤአይ ዝግበር ዘሎ ኣጀንዳን
كندخون بخمو تسعرو نتي زمصوم زلو فتنا خوينو تسمعهم زلي يمثل I'm really sorry تبلصقنا ናይ ከሳዕ ክንደይ ናይ ምጥፋሽ ናይ ሓሳባትን ናይ ስልትን ኣጋጢሞ ከም ዘሎ ኢና ንርኢ ዘለና ውልቲ በዚ መንገዲ እዚ ዘዋፅኣካ ተኮይኑ ስዒርካ ደውፅኣካ መንገዲ መሪፅ ኣለኹ ትብል እንተለኻ ክንርኢና ብሓፈሻ እቲ ፅምዶ ዝበሃል ሓደ ካብቲ ቁርቁር ዘብሎም ዘሎ ስለ ዝኾነ ኣብዚ እውን ብኩሉ መንገዲ እዮም ዝዛረበሉ ዘለው እስከ ነዚ ንስማዕ እዚአን ሰለስተ እየ ክዛረብ ብጣዕሚ ብዙሕ ሓሳባት ይለዓል ነይሩ ብዙሕ ተሃት እውን ይለዓል ነይሩ ንኣታቶም ናብ ምባል ኣይኣቱን እንታይ ክብል ዘሊ ናይ ካሊእ ዝኾነ ኣረኣያ ክህሉ ይኽእል እዩ ይሰምዑ እውን ኣለኹ ብናተይ ኣረኣያ ኣብ ዝሓለፈ ግዜ ህዝቢ ትግራይ ኩሉ ከቲቱ ኣብ ደገ ዘሎ ይኹን ኣብ ወፃእ ዘሎ ኩሉ ከቲቱ ዝገበሮ ቃልሲ ትክክለኛ ነይሩ ኢለ እየ ዝኣምን ምክንያቱ ኣብቲ እዋንቲ እቱ ህዝቢ ትግራይ ብቃልሲ ዝመስረቶ ናይ መጀመርያ ዝተቐመጠ ጉዳይ ናይ እዚ ጎንፂ እዚ ብናይ ኢትዮጵያ ፌደራላዊ ዲሞክራሲያዊ መንግስቲ ፌደራላዊ ሪፐብሊክ መንግስቲ ህገ መንግስቲ መሰረት ንፍታሕዮ ተባሂሉ ተቐሚጡ ሓደ እዚ እዩ ህዝቢ ትግራይ ብናተይ ኣረዳዳ ህገ መንግስታዊ መሰለይ ሕሊፈ ይብል ኢሉ ተዋጊኡ ፕሪቶርያ ድማ እንደገና በዚ ኣገና ንፍታሕያ ኢልና ተሰማሚዕና ሓንቲ እዚኣ እያ እታ ካልእቲ እዘን ዘጨቃጭቃ ዝበሃላ ቦታታት ክላዕላ ከለዋ ተጨቃጭቅና እታ ካልእቲ ከልዕላ ዝደሊ ነገር ሻዕብያ ዝምልከት እዩ ናይ ኢሳያስ መንግስቲ ሻዕብያ ምባል እውን ሓደ ሓደ ግዜ ብትክክል ዘይገልፅ እዩ ዝመስለኒ ኢሳያስን ኣብ ጥቑ ዘለው ውሕዳት ሰባትን ናቱ ጉጅለ ብሓይሊ ዓፊኖም ሒዞሞ ዘለው መንግስቲ ናይ ካልኦት ወኪል ክኾን ዝኽእል ባዕሉ ክኾነ ይኽእልን እዚ እቲ ሓደ ዝስሓት ነገር ወይ ናይ ግብፂ ወይ ናይ ስዑድ ዓረብ ወይ ናይ ቱርኪ ወኪል ጥራሕ እዩ ክኾን ዝኽእል ካሊእ ክኾነ ይኽእል ንስኻ ኸ ናይ መን ወኪል ኢኻ ክትከውን ትኽእል እንታይ ኢና ክንብሎ እስከ ገለ ካብቲ ቃላትኩም ወስ በልብሉ ሕረ ሻዕብያስ ናይዝን በልካዮ ንስኻ ኸ ናይ መን ወኪል ኢኻ ትኸውን ዘለኻ እቲ ንዓኻ ገንዘብ ሂቡ መስመስ ከም ትብል ጌርካ ዘሎ ብርጋንካ ናይ መን ወኪል እዩ ዝኸውን ዘሎ ማለት እዩ ንዘበንኩም ብውክልናን ብተለኣኽትን ዝሰልችወኩም መራሕቲ ናይ መን ተለኣኽቲ እዮም ንስኹም ከ ወየናታ ናሕማታ ዝበልዎሲ እዩ ድሓን ስምዕዎ ድሓን entertainment this is for entertainment purposes ናይ ኢሳያስ መንግስቲ ናይ ህዝቢ በዝሒ ይኹን ኣብኡ ዘለዎ ፖለቲካዊ ተቐባልነት ይኹን ብዝኾነ ይኹን መንገዲ ወኪል ኮይኑ ጥራሕ ጉዳይኩም ከፈፅመልኩም እዩ ዝብል ቀይሕ ባሕሪ ከም ውህብቶ እናርአየ ባብኤል መንደብ ክሕልወልኩም ይኽእል እየ እናበለ ይሕልዋ ይሕልዋን ኣብ ወይዝጊ ይፍለጦ እዚአ እናገበረ ክትዕሞ ከሎ ናብ ኢራን ይኸይድ ክትዕሞ ከሎ ናብ ኢምሬትስ ይኸይድ ምስኣቶም ተተባይሱ ገንዘብ ተዘይረኺቡ ናብ ስዑድ ዓረብ ይኸይድ ካብኡ ሓሊፉ ናብ ግብፂ ይኸይድ ወኪል ጥራሕ ክኾን ዝኽእል ከም ኣጋጣሚ ኮይኑ ግን እዚ ወኪል ጥራሕ ክኾን ዝኽእል ብባህሪኡስ ባዕሉ ክኾን ዘይኽእል ሓይሊ ብቀዳምነት ድማ ካብ ህዝቢ ኤርትራ ተነፀለ ሓይሊ እውን ስለዝኾነ ብሓይሊ ብጭቆና ዝነብር ሓይሊ ስለዝኾነ ካሊእ ወኪል ይፈጥር ደቂ ሹቕ ስለዝኾኑ ዓያሹ ስለዝረኽቦ ትግራይ ካሊእ ወኪል ይፈጥሩ ናይ ወኪል ይፈጥሩ ንደብረፅዮን ናይ ኢሳያስ ወኪል እዮም ኢሳያስ ባዕሉ ናይ ግብፂ ወኪል እዩ እዚኣቶም ድማ ነቲ ውክልና ሒዞም እዮም ዓዲ ከጥፎ ዝፍትኑ ዘለዉ እቶም ዓበይቲ ዓድታት ህዝቢ ዘሎ ናይ ዓለም ኩነታት ኣብ ባብኤል መንደብስ ሁቲን እዮም ክቋፀርዎ መን እዮም ክቋፀርዎ ዝብል ዓብዪ ጭቅጭቅ ኣብ ዝለዓለሉ እዋን እቶም ናይ ዓለም ዓበይቲ ሓይልታት ኣብዚ ኣብ ዝዋስእሉ እዋን እንኳን ዶ ካብ ህዝቢ ተነፂልካ ህዝቢ ሒዝካ እውን 2 ሚልዮን ዘይመልእ ወይ 3 ሚልዮን ዘይመልእ ህዝቢ ሒዝካ ምስቶም ዓበይቲ ዓድታት ተዋጊኻ ቁም ነገር ክሰርሕ ይትኽእል ስለዚ ኣብዚ ከምዚ ዝመሰለ ጉዳይ ንትግራይ እውን ናብ ኢንሲግኒፊካንት ትኾነሉ መንገዲ እዮም ዝጎትዋ ዘለዉ ናብኡ እዮም ዘእትዋ ዘለዉ እቲ ጀኖሳይድ ዝፈፀሙ ሳቶም እዮም እቱ ኣብ ትግራይ ተገበረ ውግእ ዋና ዲዛይን ዝገበሩ ሳቶም እዮም ኤክስኪዩት ዝገበሩ ሳቶም እዮም ከምቲ ሓንትዎ ዝበልክዎ ማእኸላይ መንግስቲ ናይ ኢትዮጵያ ኣብዚ ጉዳይ እዚ ዘልዕሎ ነገር የሉ ይኹን ኣነ ዝረኣየኒ ኣብኡ ተፈጠረ ጉድለት ኣሎ ኢለ ይኣምን እየ ዝኾነ ይኹን ንሱ እቲ ዋና ግን ዲዛይን ገባሪ እዚ ጉዳይ ዝፈፀመ ናይ ሻዕብያ መንግስቲ እዩ እዚ ኣብ ልዕሊ ዝኩሉ ጉድኣት ዝፈፀመ ኣንትዎ ትገልፅዎ ነርኩም እንደገና ድማ ባዕሉ ጠጠው ክብል ዘይኽእል ከምዛ ትሪእዋ ዘለኹም ኣብ 4 ኪሎ ቤላ በሊዕካ ቤላ ሰቲኻ ንጉሆም ምሸትን ኣብ ማይክሮፎን ቀሪብካ ኩናትን ወረ ኩናትን ምስባኽ ፋሽን እዩ ተቐይሩ ዘሎ ዘበኑ ዘበን ተህዲድ ብተህዲድ ትስዕር ዝመስለካ ግዜ እዩ ዘሎ ኮይኑ ተሪፉ ከምኡ ክገብርዎ ድዮም ከምኡ ክኾነሎም ድዩ ክቕየር ድዩ ኣይቅየርን ድዩ ኩሉ ንግዜ ኢና ክንገድፎ እንተታ እዚኣቶም ዝብልዎ ዘለዎን ዝኸድዎ ዘለዎን ከምዛ ትሪእዎ ዘለኹም እዩ
أبزون بجنرالات ناي بلت ناي هو حتى مليس له ناي تقرأي تمليس له يبهذ له حيلا ساعات بلتقنا كي تفع حزب تقرأي بسلام كنا براي خلي كبر تسمع له وأنا أصلي كبار محراب جنرال مكبي حيلا ساعات بلتقنا بتقرأي وقتشنا عسر سلسن عسر تربعتنا عم تبراتهم في جمع سيدا وكينات كيفتو حزب تقرأي نزناس قبل وتعلس الذي تساقع له لحلو على سلام بريتوريا والكابتن كتش عسر سلسن كتش عسر تربعتنا زنبرا كينات زينا عسر كزيوم محراش فانت تقيمو بس خفاءات نزناتا بحزب كبير لسلا أبس حيبلم بعد قلالون أبني محتعى متاتا بوليتيكاوي إيكونومياوي أب حدنة من الناس بقرابة ونكالو تبتن تتكبرات نزل أخت زخونو بانداتات نزبلهم بمودابن بأمايت مليونات ገንዘብ መዲሞን ከጥፉናት ረባሪ ቦምቢዮን ዝዝበለ ጀነራል ምግቢ ኃይለ እምበርከ ካብ ዝፀገም ክንወፅ ፀሊና ቦምባላ ብሸቅሎትን ጥርጣረን ወዲኡ ፀኒሑ እዩ ሞነ ዝምስትኻል ምምዕራይ ብዝተገብረ ዘይሕለል ኩለ መድያው ቃልሲ ብምግባር ብፍላይ ድማ ጫፍ ብልሕናይ ተቃልሲ ዝኾኑ ሰራዊት ትግራይ ብፀላእቲ ከይተደናገርና ብህዝባዊ መትከልና ደው ቦምባል ነቲ ዝተፈጠረ ፀገም ብውነ ብምርድዳእ ባበፅኑ ህዝባዊ ዕላማ መትከልና ብምስላፍ ዝነበረ ስሩዕ ከም ትሪእዎ ዘለኹም እቲ ቃልሲ ናይዞም ናይ ተጋሩ ኣዝዩ ከቢድ ዝገብሮ ካልኦት ተጋሩ ነቲ አንጻሮም ዝግበር ዘሎ ቃልሲ ሙሉ ብሙሉ ይሰርሕሉ ስለ ዘለው እዩ ኩሉ ግዜ ቃልሲኻ ከቢድ ዝገብሮ ኩነታትካ ዝፈልጥ ኣብ ውሽጥኻ ዘሎ ምሳኻ ዝተፀገየ ኣባኻ ዝለሓገ ፀላኢ እንተለካ that makes it harder ከቢድ ይገብሮ ነቲ ፈተና ናትካ ነቲ ኩነታት ናትካ ከቢድ ይገብሮ ምክንያቱ ሓደ እቲ ኩሉ እቲ ክትከዶ ትደሊ ወይ ምስጢራት ናትካ ብቀረባ ስለ ዝፈልጥ ልዕሊ ኩሉ ድማ ወላ እውን ነቲ ህዝብኻ ኣብ ጎንኻ ዓሲሉ ነቲ ፀላኢዩ ብምሉእ ሓይሉ ንኸይቃለስ እንቅፋት ስለ ዝፈጥር ከምዚ ዓይነት ፀገማት ክፈጥረልካ ግድን እዩ ስለዚ እቶም ጀነራላት ትማሊ ኣብ ጎኒ ህዝቦም ዝነበሩ ነቲ ህዝቢ እናመቃቐሉ ዕላማታቱ ንክስሕት ዝገብርዎ ዘለው ኩነታት ብጣዕሚ እዩ መሰንበድ ይበቃ መሰንበድ ኣይረዲኻ ትብሎ ናትና እውን ኣለዉ እንዲኦም ግን ናትና ሳክት ውዱቃት ስለ ዝኾኑ እቶም ኣብዎ ምስ ኣቢ ኮፍ ኢሎም ዘለዉ ናትና ትርጉም ዘይብሎም እዮም እዚኣቶም ግን ቁርብ እዚ ክመርፅ ኣሎ ኣብ ላዕሊ ታሕቲ ታሕቲ ንእሽተይ ውሻል ነገር ክርክርክ ዝብሎ ነገር ከምዘይብሉ ከኣምነና ኣሎ ኣመን እውን ኣሎ ተዘይላ ከምታ ዝሓለፋ እንተኢልና እንታይ የብሉ ካሊእ ገለልተኛ ሓይሊ ናይ ገለልተኛ ፀጥታ ሓይሊ በዓል ናይ ክኸውን ኣሎ ናይ ገለልተኛ ሓይሊ ፀጥታ ሓይሊ በዓል ናይ ገለልተኛ እዞም ሰብ እዚኦም ስናት እዮም ከምቲ ቀደም ዝብለና ዝነበረ ትግራይ እዚኦም ናትና እዮም ደቅና ትግራይ ሓይሊ ሰላም ናይ ሓደ ውድብ ከይኸውን ዝብል ጥርጣሬ ኣሎ እዚኦም ከብራህርሆ ስለ ዝደለኹ ቲፒኤፍ ተቃዊሙ ዝወፅእ ሓይሊ ናይ ቲፒኤልኤፍ ሓይሊ ኣይኮነን ኢልና ኢና ወፂና ኣይንሓዝልን ከይፈለጥና ዝሓዘልና የኣኽለና ሕቃይና ጉቢጡና ኣስዩውና እዩ ስለዚ ኣይንሓዝልን ኢልና ኢና ወፂና እቲ መንእሰይ እውን ኣይንሓዝልን ኢሉ ይወፅ ኣይገርመኩምን እዚ ኣብይ ኣሕመድ ደመወዙ ዝኸፍሎ ዘሎ ሰብሲ ናይ ሓደ ውድብ ኣይንኸውን ዶ ናይ ጀን ኣፍሪት ኣይንኸውን ዶ ዝብል ዘሎ ኢትስ ጀስት ኣብ ትግራይ ዘሎ ቲዲኤፍ ዝበሃል ዘሎ ብዘይ ደመወዝ ንዕላምኡን ንሃገሩን ንህዝቡን ይቃለስ ኣለኹ ኢሉ ዝቃለስ ዘሎ ህዝቢ እዩ እንተዚኣቶም ብስቃጥላ ናይ ብልፅግና ናይ ኣብን ብመሳሪፍ ናይ ኣቢ ዝንቀሳቀሱ ዘለው በሊዖም ሰትዮም ኣብ ምቾት ጠንቀላላ እናበሉ ዝዛረቡ ዘለው ናይ ሓደ ውድብ ኣይንኸውን ኢና ሃ ብልፅግና ክንደይ ውድብ ድዩ ብልፅግና ውድብ ዶ ኣይኮነን እንታይ ድዩ እቲ ብልፅግና ዝበሃል ቶስ ገንዘብ ዘለዎ ከም ውድብ ኣይቁፀርን እዩ ገንዘብ ዘይብሉ ኣብ መኸቶ ዘሎ እዩ ከም ውድብን ከም ገለን ዝፍፅም ኢትስ ጀስት አንቢሊቨብል እዚ እቲ ፖለቲካ እኮ ጀስት ሕሱር ፖለቲካ እውን እኮ ከምዚ ዕምቆት ዘለዎ ወይ ገለ ኣይኮነን ጀስት ሕሱር ፖለቲካ ኢና ንርኢ ዘለና ናይ ብሓቂ ዘገርም ኩነታት እዩ ግን እንታይ ይበሃል ዘለዎም ዳትስ ዋይ ድማ እዚ ኩነታት ናይ ዝዓዲ እዚ ከቢዱ ወይ እውን ከቢድዎም ከፊዎም ዘሎ ክንብለ ንኽእል ምክንያቱ ገረብ ብሓኽላ ከም ዝበሃል ኣብ ውሽጥኻ ዘሎ ሓይሊ ንዓኻ ዝፈልጠካ ኣብ ቀረባ ዘብለካ ኣንፃርካ ክትንስእ ከሎ ክፈጠረልካ ዝኽእል ፀገም ቀሊል ከም ዘይኮነ ህያው ኣብ መርኣያ እዚኣቶም ኣሎ ማለት እዩ ማነው ይቆይላቸው የሚለው ከኢሳያስ በኋላ ኤርትራ ከፈረሰች ኢሳያስ ቢቆይላቸው አይፈርስም ማለት ነው በሌላ አነጋገር ኢሳያስ በምን ሂሳብ ይቆያል ጦርነት አይደለም እንዴ አትሊስት እኮ አገሩን ለቆ ቢያንስ ማነው ስሙ ሳህል ገብቶ ይድናል አይድንም አላውቅም ጎረቤት ሀገር መሄዱ አይቀርም ከጦርነት መዳን አለበት ከዛ በኋላ ምንድነው የሚሆነው ነው እንደ ድሮ አሁን ምሽግ ይዘን ከዛ በኋላ አፋቤት ላይ ዘራፍ ብለህ ታሪኩ ላይ ነው ከተገደለ በኋላ ናደው ዝን መሪ የሌለው አሸነፍክና አልክ እንደዛ አይነት ነገር የለም አሁን እንደዛ የሚዋጋ ሰው የለም
ዓለም ያመጣው ቴክኖሎጂ አለና የኔ አባባል ይሄ ነው። ከዚህ ተነስቼም ነው ይቅርባችሁ፣ ይቅር። እኛ ኤርትራንም ምን አደረጉን? ከኛ ምንድን ነው የሚፈልጉት? ዛላንበሳ ገብተው ባንዲራ ይሰቅላሉ። ትናንትና እኮ ነው ይሄን ያደረጉት። ዛላንበሳ ገብተው ከም ትሪእዎም ዘለኹም ሓልዮት ናይ ኤርትራ ዘለዎ ይመስሎ ኣሎ። ብዙሕ ግዜ ክዛረብ ከሎ ድማ ነዚ በዓል ኣፍዓበት ነቕፋ ነቲ ሓዲሞም ስናቕፋ ከይዶም ድዮም ኣብኡ ድዮም ድፋዕ ሒዞም ኣብኡ ድዮም ካብቲ ደጀኖም ተበጊሶም ዘራፊ ኢሎም ክመፁና ገለ መለ ይብላ ኣሎ። እንታይ ማለት እዩ? ካብ ኣስመራ እንድሕሪ ኣስመራ ተቆፃፂርና ወይ ገለ ጌርና ኣታ ክንደይ ህውትቲ ሰብኣይ ሰብ ተበደይ ክሳዕ ክንዲ ዝቐልል እዩ። ማይ ጉድነስ ቀዳማይ ነገር ናይ በዓል ናቕፋ ናፍቆት ስለ ዘለዎም ከም ገለ ገይሮም ኣብቲ ግዜ ሰላም ከብፅሕዎም ነይርዎም። ምክንያቱ ተዘክሮታት እውን ክህልዎም ይኽእል እንታይ ድልዎም ሓደ ነዞም ጀነራላት ምሩኻት ናትኩም ዝነበሩ ዝፀሩ ዝሰርሕዎ ዝነበሩ ፅርግያታት ከይወድእዎ ብምምፅኦም ጣዕሳ ስለ ዘለዎም ከም ብሓድሽ ከም ገለ ጌርኩም ማሪኽኩም ኣይትምለሱልና ፕሊዝ። ተደልዮም ፅርግያ ስርሕዎም ተደሊኹም ኣንደርግራውንድ ኣቑሑድዎም ከይተምፅኡልና ኢልና ሓደ ኢትዮጵያ ኣምፂልኩም ነይረ። እዚኦም ምሩኻት ዝነበሩ እሳቶም በዝቢፆምና ዘለው ወሰድዎም ዓይኑ ደልዮም ኒና ሒዝኩም ደስ ዝበለኩም ግበርዎም ኢልና ማለት እንታይ ካብ ክትገብሮም ኢኻ እዚኣቶም። ብሓፈሻ ግን ከም ንሪኦ ዘለና ሓደ ግዜ ብናትና ኩነታት በዓልካ ምሕረት ዝገበርካሉ በዓልካ ሓለፋ ዝገበርካሉ ኣንታ ከም ኤርትራ ዝጥለም ሃገር ሲህሉ ደኸውን እስከ ነገሩኒ ኢዘረኒ ካንትሪ ኣብ ዓለም ከምዚ ኤርትራ ዝጥለም የስ ኦፍ ኮርስ ኢራን ብዙሕ ግዜ ከም ጥለም በዓል ኣሜሪካ ይንገር እዩ። ግን ኤርትራ በዚ ጎረባብታ ብፍላይ ካብዚ ናይ ደቡብ ሃገር ዘጋጥመና ዘሎ ደምካ ይዘፍልሓልካ ንዓይ ደመይ ይዘፍልሓለይ 10 ግዜ ተደጋጋሚ ጥልመት 10 ግዜ ተደጋጋሚ ጥልመት ኣብ ግዜ ሽግሮም ካብ ሽግሮም ተውፅኦም ልክዕ ከምዚ ሓንቲ ምስላላይ ዝክራኔ ነተመንሲ ካብ ሽግሩ እንተድሒንካዮ ምንካሱ ክነኽሰካን ክበልዓካን ምዃኑ ፍሉጥ እዩ። ቪድዮ ነይራትና ኣብ ዝሆነ ኣብ ካልእ ግዜ ከምፃልኩም እየ። ኣንበሳሲ ኣብ ሓደ እስር ቤት ኣትዩ ነይሩ እያ ትበሃል መፅኡ ኣብቲ እስር ቤት ዓፂኦሞ ዝነበሩ ክፈቱን ኢሉ ይልምን ነይሩ። ንጤል ለሚንዋ ንዓጋዜን ለሚንዋ ንካልኦት ለሚንዋ ተወፂኻ ክትበልዓኒ ዲኻ ስኻ ኣይከፍትን ኢለን ከይደን ኣብ መወዳእታ ንበጊዕ ምስ ሓተታ እንተወፂአ እሞ እንተከፊተካ እሞ ክትበልዓኒ ዲኻ ኢሎስ ኖኖኖ ኣይበልዓክን እየ ሶሪ ንዓኸ ኣይበልዓክን እየ በቃ ብጃኺ ክፈትን ኢልዋ በጊዕ ካህያዊት ስለ ዝኾነት ወይ ከዓ እሽው ስለ ዝበለት ከፊታቶ ኣንበሳ ድማ 2 መዓልቲ 3 መዓልቲ ስለ ዘይበልዐ ሶሪ ኣነ ጠምየ ኣለኹ 2-3 መዓልቲ ከይበልዓኩ ፀኒሐ ኣብዚ ከባቢ ድማ ዝብላዕ ስለዘየለ ሳዕርካ ክበልዕ ስለዘይክል ንዓኸ ክበልዕ ዝኽእለ ይተሓዘለይ ዋ ምሽ ቃላት ኢኻ ለይ በልዓካ ነይልካኒ ወ ቃላት የልክየ ግን ሶሪ ተቃለይ ክዓፅፈ ጠምየ ስለ ዘለኹ ኣንበሳ ከም ኣንበሳ ዝኣመሰለ እንስሳ ድማ ቃል ኣይዕቅብን እዩ ቃልካ እትኽእል እምበር ቃል ኣይዕቅብን እዩ ኢልዋ ይበሃል። ኣጋጣሚ በል ሕጂ እንድሕሪ ክትበልዓኒ ኮንካ ኣብ ቅድሚ ሰብ ኣብ መሳኻ ኺርካ ኢኻ ክትበልዓኒ ነዚ ዛንታኻ ዝበልካዮ ሰብ እንድሕሪ ደጊፍዎ ካልኦት እንስሳታት ነዚ ስኻ ትብሎ ዘለኻ ኣንበሳ ቃሉ ኣይዕቅብን ኢሎም ተመስኪሮም ኢልካ ትበልዓኒ ትብሎ ኦኬ ኢሎም ኣብ ክልተ እንስሳታት ይኸዱ እቶም ዘዝረኣዮም ነብሪ ይረኽቦ ኣንበሳሲ ጠሚኑ ኣብ እስር ቤት ኣትዩ ነይሩ ኣይበልዓክን ኢልዋ ነዛ በጊዕ ምስ ወፀ ግን ኣንበሳ ስለ ዝጠመየ ቃሉ ዲ ክዓፅስ ዘሎ ወላ ክበልዓዩ ዘለዎ ይብሎ ነብሪ ክበልዓዩ ዘለዎ ይብል ዝብኡ እውን ከምኡ ክበልዓዩ ዘለዎ ይብል መወዳእታ ሓንቲ እንስሳ እንታይ ምዃነ ዝክራኔ ታሕቶ ምስ ቀረበትሎም ኣነ ታሕቶ ይበርሃትለይና ኣላ ኣበይ ቦታ ኮይንኩም ኢኹም ከም ተዛሪብኩም ነይርኩም ኢላቶም እቲ ዘረባ እዚ ኣበይ ኮይኑ ተገይሩ ነይሩ ምክንያቱ ክሪኦ ኣለነ እቲ ዘረባ ከመይ ከም ዝነበረ ኢሎም ኣንበሳ ድማ ነቲ ብልሕናታ ስለዚ ትርድኦ ኦኬ በጊዕና ኣንበሳን እታ እንስሳን ከይዶም ኣብቲ ቦታ ምስ ረኣይዎ ኣበይ ኮይንካ ኢኻ ከመይ ኢልካ ኢሉስ ኣብታ እስር ቤት ኣትዩ ኣነ ብዚያየ ነይረ እታ በጊዕ ድማ ብዚያየ ነይራ እታ ዘረባ ድማ ከምዚኣ እታ ዘረባ እስከድገምዋ ሕጂ ትብሎም እናተዛረበ ከሎ ነታ በጊዕ ትማዕፅዕፅው እየ ኢላታ ገም ኣቢላ ኣፅያታ ኣብቲ እስር ቤቱ ምስ ኣተወቶ ከምዚያ ሕጂ ኣብዚያ ቦታ ኮይንካ ጥራይ ክትርዳእካ ትኽእልታ ጉዳይ ካብዚ ጉዳይ ስለ ዘውፃእትካ እንዲኻ መርገፂኻ ቀይርካ ዘለኻ ኣብዚያ ቦታ እዚኻ ምስ ተመለስካ ሕጂ ትብልሓትካ ተጠቀመሉ ትስስዐኻ ድማ ኣብዚያ ይዘምፅኣካ ኢላቶ። ስለዚ ኤርትራ ኣብ ገለ ፖይንት ነዚ ዛንታ እዚ ከተሰጋገር ክትክእል ኣለዋ ማለት 10 ግዜ መምሕረት ምስ ገበርካሎ ምስ ኣትሓንካዮም መፅኦም ሽግር ዝፈጥሩልካ እንተኮይኖም at some point we have to say enough is enough ካብዚ ንላዕሊ ክንፃወር ኣይንኽእል ኢና ምባል ከድልየና እዩ። ነዚኣ ዘረባ እዚኣ ከም ዛንታ ነዚኣቶም 10 ግዜ ብምጥላም ትከትና ስለ ዘፅገቡና ንብሎ ዘለና ኢና ምሩኽ ክቕተል ኣለዎ ገለ ኣይኮነን ግን at some point ኤርትራ needs to figure out
ካብዚያቶም ናጻ ትወፅሉ መን ካብዚያቶም በዚያቶም ዳግማይ ፈተና ከም ዘይመጻ መፍትሒ ክትገብረሉ ተስፋ ንገብር ህወሓት መስለኪ ሻዕብያ ጸላኢና እዩ ወኽነጥፎ ፍቃደኛታት ኢና ምሳኻ ኮይና ግን ቀዳምነት ህዝብና መለሳበቱ መደራደሪት ክትኮኖም ዝነበረት እዚኣ ኢሎም ድዮም እዩ ተረዲኻ ንሻዕብያ ንሃርምና ኣይኮነን ኩሉ ዝግባእ የስ ህዝብና መለስናበቱ ቅድም ህዝብና መለስናበቱ ሻዕብያ ምህራም ግን ፍቃደኛትና ምክንያቱ ቀሊዕና ዝፈፀመ በደል ንሻዕብያ ክንጥፎ ኢና ናውን ዕድል ተረኺብና ሻዕብያ ንገድፎና ክብሉ ዝግብኦም ነይሩ እሳቶም ግን ህላውና ህላው ሻዕብያ እዮም ንባል ሻዕብያ እንተጥፊስ ንዓና ክመፀና እዩ ገለ ኣንብባል እዮም ኣትዮም ከመይ ገለ ሻዕብያ ጥፊ ንዓኹም ክመፅ እንታይ ፈሊጡ ብግምት ንሻዕብያ መድሕንቶም ዘለዎ እቶም ህወሓት ዝበሃሉ ስለዚ እቲ ጌጋ ንዓይኮነ ዝስማዓኒ ኣክንዲ ፅምዶ ምስ ሻዕብያ ፅምዶ ምስ ፈደራል ገይሮም ሻዕብያ ንምህራም ተሰማሚዖም መሬቶም ግን ቀዳምነት ሰሪዖም ወይ ከዓ ከም ትሪእዎ ዘለኹም ኣዲስ ኣበባ ስለዘይተዓደመ ሕጂ ንበሪለይኩም ኢልኩም ፅሒፍኩምለ ነይርኩም ተቃውሞታት ዘርኢ ዘሎ ኣብታ ጉዳይ ናይ ዓሰብሲ ኣብታ ናይ ዓሰብ ኣብታ ናይ ኣዲስ ኣበባ ትግበር ዘላ እንጌራ ስለዘይዓደምዎ እዩ ኢሎምኒ ወይ እውን ካብ ኢማራት ወፂኡ ዘሎ ባጀት ስለ ዘሎ ኣብታ ዝበልዕዋ ዘለዉ እቶም ካልኦት ኣወቶም በላዕቲ ውዳቕ ዝበልዕዋ ዘለዉ ኣብኣ ስለዘይተዓደመ ዝመፀ ዘረባ እዩ ኢሎምኒ ናው ኢት ሜክ ሰንስ ፐርፌክት ሰንስ ከማቶም ተሓንጊሩ ክዕወት ዝደሊ እዩ ተሓንጊርካ ትረኽቦ ዓወት ከምዘየለ ግን ተፈሊጡ ኣሎ ስለዚ ከም ትሪእዎ ዘለኹም ንሻዕብያ እንታይ ክግበር ነይሩ ሻዕብያ ክጠፍእ ኩሉ ግዜ ከምኡ ተሕልሚ ተሕልሚ ግን ኣይትውዳእን እያ እጂ ኣብይ ኣሕመድ ንዓኻትኩም ኣምፅኡ ኣብ ስልጣን ዝረኽቦ ነገር የብሉ ሶሪ ጌም ኢዝ ተወዳእ ነገር እዩ ከም ትሪእዎም ዘለኹም ህወሓት ከዓ ዘዋፅኦም መሪፆም ኣለው ንዓኻትኩም ኣሚኖም ናብ ዝኸድዎ ጉዳይ የብሎምን ኢንፋክት ሓንቲ ቪድዮ እውን ኣላ ብሶሻል ሚድያ ከተሰዓኩም ትኽእል እያ እናበሉ ዘዝርዋ ዘለዉ እንዲኦም ካብ ቦርሳ ናብ ቦርሳ እንዲያታ ትዘውርታ ኩነታት ከምዛ ትሪእዋ ዘለኹም ዓሰብ ሸይጥካ ሳምሱናይትካ መምላእያ ትበሃል ዘላ ዓሰብ ክሸይጥ እኮ እቲ ዓሰብ ኣብ ኢድካ እንተላ እምበር ወላ ሓንቲ ዘይብልካ እንታይ ኻ ክሸይጥ ትኽእል ዝሽየጥ ነገር የብልካ ዝልወጥ ነገር የብልካ ከምዛ ንሪያ ዘለና እዞም ሰባት እዚኣቶም መወዳእቱ እንታይ እዮም ክኾኑ ንፈልጦ የብልናን ግን ኣገይን ዴር ኢን ዲስ ኣብ ህውተታ ሙሉእ ብሙሉእ ኣትዮም ኣብኡ ጠንቀላላዕ ክብሉ ዝውዕሉ ዘለዉ ሰባት ኢና ንርኢ ዘለና ዓሰብ የብልካ ወላ ስግንጢር የብልካን ሶምንካ ከማ ጌርካ እንጆይ ግበራ ክሳብ ኣብር እዩ ዝጉሕፈካ ከማ ሓደ ግዜ እውን ከምኡ ገለ ኢንተርቴን ገይርዎም ነይሩ ግን ቁም ነገር ከም ዘይብሎም ስለ ዝፈልጥ ከምኦም ንሱ ናይ ሓፂር ሓፂር ጥራይ ዝሓስብ ስለ ዝኾነ ንሓንቲ ሶምን ዕድል ክቦም እዩ ድሕሪኡ ገነ ቢ ትሮውን ኣወይ ክድርበዮም ሽዑ ድማ ጥረ ገንዘብ ናብ ሕሳቡ ባንክታት ከእትዎም ገደብ ግዜ ፈሊዩ ድሕሪ ምጥንቃቑ ዋናታት ገንዘብ ካብ ሕሳቦም ገንዘቦም ከውፁ ስለዘይከኣሉ ኣብ ዓብዪ ቁጠባዊ ፀገማት ከም ዝወድቑ ዝሕበረ ብመሰረት እቲ ካብ ኣስመራ ዝተለኣኸ ሓበሬታ ከም ዘመላኸቶም ውልቀ ሰባትን ትካላትን ነቲ ብጉጅለ ህግደፍ ኣብ ወርሒ ሰነ ዝወፀ መጠንቀቕታ ተኸቲሎም ገንዘቦም ናብ ባንክታት ሕሳቦም ዘእቱ ዳግማይ ካብ ባንክታት ኣውፂኦም ክጥቀምሉ ከም ዘይኽእሉ ተፈሊጡ ስርዓት ህግደፍ ኣብ ወርሒ ሰነ ካብ ባንኪ ወፃኢ ኣብ ኢድ ትካላት ውልቀ ሰባት ዘለዉ ጥረ ገንዘብ ክሳብ መወዳእታ ሓምለ ናብ ሕሳቦም ባንክታት ከእትዎ ተሪር መጠንቀቕታ ሂብሎ ይኹን እምበር ኣብ ኤርትራ ብዘሎ ዘይምዕብል ልማዳዊ ኣሰራርሓ ሎሚ ፅባሕ ተመልሰ ኣብ ውሽጢ ብጉጅለ ህግደፍ ዝተባሃለ ገደብ ግዜ ገንዘቦም ናብ ባንክ ወይ ድማ ናብ ሕሳቦም ክኣቱ ኣይከኣለን ስርዓት ህግደፍ ኣብቲ ዝወሰኖ መጠንቀቕታ ዓለት ነቶም ካብ 50,000 ናቕፋ ንላዕሊ ገንዘብ ዘለዎም ሰባት ውልቀ ሰባት ስለዝተቐበለ ድማ እቶም ውሕዳት ዓቐን ገንዘብ ዘለዎም ሰባት ካብ መቕፃዕቲ ክድሕኑ ኣብተን ዘለዋ ውሱናት ባንክታት ነዊሕ መስርዕ ሪጋ ክሕዙ ክመላለሱ ከም ዝተገደዱ እቲ ሓበሬታ ዘረድእ ዘሎ ብገዛ ርእሱ ዝወፁ ኣዋጃት ሕግታት ከተግብር ዓቕሚ ዝሰኣነ ሕሰም ህዝቢ ዘይስቆሮ ጉጅለ ህግደፍ እናተባሃለ ከም ትሪእዎ ዘለኹም ደርከበ ብዛዕባ እዚ ናይ ባንኪ ጉዳይ ብዙ ቪድዮታት እንዲድወፅእ ዘሎ ሪሊ ሆፕ መንግስቲ ኤርትራ እዚ ዝብልዎ ዘለዉ ሓቅነት ዘለዎን ማለት ኣይኮንኩን ግን መንግስቲ ኤርትራ መግለፂ ስለዘየውፅአ እዚ ከምዚ ዓይነት ፕሮፓጋንዳ ቦታ ይድሕዝ ድሕሪ ንፁር ዝኾነ ሓበሬታታት ተዋሂቡ ነቲ ህዝቢ ከምዚ ዓይነት ዘርከቡ ዝዛረብዎ ሓቂ ይመስል ኣብዚ ዝሓለፈ ምስ ቅዱሳት ኤርትራውያን ንማጎት ነርናሲ ሓደ ግዜ መንግስቲ ኤርትራ መልሲ ይህብን እዩ ክንብል ከለና እቲ መልሲ ዘይምሃብ ፅቡቅ ዲ ሕማቅ እንድሕር ኢልኩም መልሲ ስለዘይተዋሃበ ካልኦት ጉሒላታት ነቲ መንግስቲ ዘይሃቦ ምንጭታትና ከም ዝሓበርዎን ጠንቅታትና ከም ዝሓበርዎን ባእታታትና ከም ዝሓበርዎን እናበሉ ነቲ ህዝቢ ነቲ ኩነታት ናብ ዘይተደልየ ማእዘን እዮም ዝወስዎ ሓደ ግዜ መንግስታት ተቀላጢፎም መልሲ ዝህቡ ስለምንታይ እዩ ዘየድሊ ናራቲቭ
زيد اللي أعناوز غنى نمورال حزبي نمنفسنا حزبي كداخم زخل متيو نتكونتات كي بلاش والكا تخكلني حبريتا نحزبك تكوهاب سلوزلوي السنت دي تغيرو اوتوم صلاتخا بعلاتهم بدمسلو منجدي فطيروم كاوش دمصنا ينابل نتزبخا حنقولو كتم ززوا يخوليو سلازي حدرا تسفا نقبر منكسي إرترا next move سنتاي كون وسانا نايز كون زلو نهزبي وقعوي حبريتا كب تسفا نقبر because if you left زي نقر زي كيما لسكالو سويل كان تاريخايو ناتو أعناوي شقراتون سلو زلو بزح كم زي فيديوهات يسمع اللغو يرق اللغو صحفات دوت زلون يعني ببعض اللغو كل سبير كل إرتراوي كاتلو اللغو بلا يكلني أجن it may create some certain صبغ زي كنا فيلين أم منقطم إيرتراين كفتر خليف زلنا يا مدرخ دما كل زبير إيرترا بحر أسر جبل قبل اللزر لو مدرخ سل زلنا أيوب منكسي إيرترا كلير زخانة مبرهي كب نيكس موف نايتي ناي بانكينج سيستم تاي كم زخانة نظام أبا فهم زمات وزارة بود ما أدلاه بوم نخون سمع واسك ديا سلام كورا تخاتاتلتي إذا ما ده زي ما ما زعفرت سعري أبي كم زلهوكو بكرات ناي فريتكم من اللهم حتى قال بلينا عليه فتوى كوخينا مبرقوا إلى محداري استبها لله قال بليني سبيت مرحبا واد حنا انترات واد عدد دينا يلا مرحبا ارينا نزا فيديو زياسي حدث بسديد اللي ريا كاب زيادة دقيق زيا كاب 10 دقيقة إلى سديد اللي أنت let's see حجة ما بيهر بلين ممرتي بزعبة بلتك هنا كنا مهار متينا بفلاي كأني تعزات هرافيت انتبه جيتن زخانة أبوهم فلي تقعدكم كمهاران كنجبان نتيل لخو صبوا أنا خاني حرية مسؤولي بهال أجلس تمرت تبعتنا بتوبنا خازيها خبرات مساعتنا خبزالينا نسيا أدريها خاني إحنا مچم ገለገለ ሰሚዕኩም ተኾንኩም ጉዳይ ናይ ገዓት ናብ ቅድሚት ገጻት ትኸይድ ከም ዘላ ናብ ብዓለም ደረጃ ተፈላጥነት ንኽትረክብ ብዙሕ ፃዕርታት ይግበር ከም ዘሎ ሰሚዕኩም ክትኮኑ ትኽእሉ ኢኹም ገዓት ኣድላይ ቦታ ንኽትረክብ ዝግበር ዘሎ ጎዝጓስ ፃዕሪ ከም ኤርትራዊ ንገዓት ተገዲሱ ማለት ካልእ ህዝቢ ገዓት በልዕ ኸውኒ ግን ገዓት ኣብ ኤርትራ ክሪኣ ከለኹ أنا السودان ريه بعمي في إثيوبيا ونريه كل زي ريه كلك ما يكلني ولا زون كانوا أفريقيا ونقال فيرشن ناي قعد مثلا لومي أبي إرتراجن قعد عزل له كمان أنا بناتنا من قدي تسمي سبعة رجو تسمي بربرة قال جيروز بالعسي أبز حيكونن لذي تقعد سناتنا برانديا ناي إرترا برانديا ناي هوب نابز جبابو تاكد بتسه دحري أسرت شو عمت مصر شو عمت أبي أوروبا زي من نوا جيش دما زنافقان تلاقعت so it means something to us أنا قبلنا شلون زخون كنت قاعسي I still have صبغ زخون سمعت علني سلزي نزا قعدنا بتبتصح كبصحوا حجزوهم نحن عم بقدينا كن حجزينا حنتي مسألة بتيت أم تدرفك بكمي لايك جبرو بليز سبورت جبرو ريتهم من حسابكم يرفلنا نابلنا مزيان قد فكمينا